وإتلاعك لبيت ክርስቲያንከ በኩሉ መዋዕለ ሕይወትየ ወዘንተ ብሂሎም መጽኦ ድቃስ ወኖመ በይእቲ ሌሊት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወሰበ ነቅሐ እምንዋም ረከበ ኩሎ አባሎ ጥዑየ ወኢተረክበት አሰረ ለምጽ ውስተ ሥጋሁ ወኢምንትኒ ወተፈስሐ አብየ ፍስሐ ወአኮቶ ለእግዚአብሔር ወአበዮ ለቅዱስ ሚካኤል ሊቀ መላእክት በእንተ ዘተፈወሰ እምደዌ ወረከበ ጢዕና ወውእቱ ጋኔን ዘያመንድቦ ቅድመ ወፃ እምኔሁ ዘያመነድቦ ቅድመ ወፃ እምኔሁ ወነሳ እምለምጹ ወኢተርፈ ውስተ አባሉ ወኢምንትኒ ወውእቱ አይሁዳዊ ሰብሃይ ወእምዝንቱ ደዌ እጹብ ወውሃበ ብፅዓት ዘበጽአ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስራ ዲናረ ወርቅ ጽሩይ ወንጹህ ወይእቲ አሚረ ተንሥአ ፍጡነ ወሆረ ሀበ ኤጲስቆጶስ ወነገሮ ኩሎ ዘገብረ ሎቱ ቅዱስ ሚካኤል ሊቀ መላእክት ተአምረ ወመንክረ ወዘከመ አህየወ እምለምጹ ወእምጌጋያን እኩይ ዘነበረ ዲቤሁ ወሰአሎ ዘምስለ ሰጊድ ለውእቱ ኤጲስቆጶስ ወይቤሎ እምይእዜሰ አጥምቀኒ ከመ እኩን ክርስቲያናዊ ወደምረኒ ውስተ ማኅበሮሙ ለቅዱሳን ወይቤሎ ኤጲስቆጶስ ኦሆ አጥመቆ ሶቢሃ ምስለ ኩሉ ሰብ ቦቱ ወኩሎሙ አዝማዲሁ ወነበረ ውእቱ ብእሲ በርትዕት ሃይማኖት እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል በኩሉ እቅብት ሰናይ ወእንዘ ይዜኑ መንከራቲሁ ለቅዱስ ሚካኤል ሊቀ መላእክት ዘከመ አብርሃ ሎቱ እምጽልመት ዘነበረ ቅድሜሁ በከመ ይቤ ሕዝብ ዘይነብር ውስተ ጽልመት ወጽላሎተ ሞት ርእዩ ብርሃነ አብየ ወለእለኒ ይነብሩ ውስተ ጽልመት ሰረቀ ለአልዮሙ ብርሃነ አቢይ ወከማሁ ለዝንቱኒ አይሁዳዊ ዘነበረ ውስተ ጽልመት እንዘ ይሳቅዮ ጌጋያን ጋኒን ጽልመት ወያደውዮ ጽልመተ እንዘ ይሃቅዮ ጋኒን ጽልመተ ወያደውዮ ደዌ ኃጢአት በርሃ ሎቱ ብርሃነ ክርስቶስ ማህየዊ በጸሎቱ ለቅዱስ ሚካኤል ሊቀ መላእክት ወፈወሶ እምህማሙ ዘትካት ወሜጦ እምዕልዋት ሀበ ርትዕት ሃይማኖት በትንብልናሁ ለመልአክ ክቡር ሚካኤል ሊቀ መላእክት መልአከ ኃይል ወምህረት ዘከሰተ ሎቱ አዕይንተ ልቡ እምዑረት ወመረኖ ውስተ አሚነ ሥላሴ ቅድስት ወለነኒ ውሉደ ጥምቀት ይትኖልወነ በስእለቱ ወአስተብቆቱ ወያድኅነነ ለሰይጣን እምሰርገቱ ከመ ኢንጠፍእ በከንቱ ወይመግበነ ለለዕለቱ ምስለ ኩሎሙ ሰራዊቱ ኢይርሐቅ እምኔነ ሰይፈ ረድኤቱ ከመ ይጐይዩ ኩሎሙ ሰራዊተ ሳጥናኤል ሰብእ እለ ያሰህቱ ሙልአነ እኩይ ወትዕግልት ወላድያን ሐሰት ዘኢቀበል ቅልየቱ ባሕረ ጽግ ወእመ ቀላየ እምንቱ በጸሎተ ክንፉ ይህብአነ በከመ ኢያገሩርነ ኩለንቱ ለሐዋጽያትነ ይመጽእ ከመ ይከድነነ በመንጦላዕተ ምሕረቱ እስመ ሰአሊ ምሕረት ውእቱ እምትካት ቂም ዘአልቦቱ በትንብልናሁ ይቀበነ ወበጸሎቱ ያድኅነነ ለኵልነ ውልደ ጥምቀት ለዓለመ ዓለም አሜን። ምክረት መኮንተ ቅዱስ ሚካኤል ዘለኒ በአክናፈ ገውተ ዶማዊ ደብተራ አባሎ ኤልያስ ወምድራት አለነ ሚካኤል ቅድመ ቅዱስ ሚካኤል በረከት ረድኤት ኩልነ እግዚአብሔር በረከት አለ ሰንበት ከተና ኩልነ እግዚአብሔር በረከት ቅዱስ ሙሳን ይማር ሁሉ አንቀ ሁማን
وعرف نسات وكلهم نسات وكلهم سواء إرسلا ولا تريبان وسماري أمسات يوم هذا أبهر أبونا ذو سماء سيسان كما يسوم ستنات والحنين في الوقوع الذي أكل في مجلس سعيد وسات على الإسلام يجلس بإذنه وإذا تم لم سام لشن قلت لك ما يجي እግዚአብሔር አብነት ያልብና መጠወም ወለም ወሙሴ ለመቆን ለጸያፍ ፈራቀሌ ተጣሮን የኩለኒ አፍ ተአምሪሁ ለቅዱስ ገብርኤል ሊቀ መላእክት ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወእምድኅረ ህጸተ ቤተ ክርስቲያን ዘቅዱስ ገብርኤል ሊቀ መላእክት አሰራዊ መልአክ ሊቀ መላእክት ሙሉአ ፍስሐ ቅዱስ ገብርኤል ወይቤሎ በብሩህ ገጽ ወበጸዳለ ፍስሐ አኮኦ አውር ፍቁረ እግዚአብሔር አየዳአከ አነ ተፈሳህኩ በስነ ጻማከ ወገቢረ ሰናይ ወአዲ ይዜ ፈጸምኩ እንዘ እስእሎ ለእግዚአብሔር በእንቲአከ ከመ ይህንጽ ለከ ቤተ ውስተ ሰማያት ዘይገብሮ እደ ሰብ ወካብ እነግረከ አውር እስመ ሀበ ዝንቱ መካን እለ ይመጽኡ ኩሉ ሰብ በአሚን በአምጣነ ፀሐይቆሙ ይጉኡ አሃዱ እምኔሆሙ ተሃፊሮ እምነ ነዳይ ወእመኒ ባይል ኦ ፍቁር አውር ዘይበጽሕ ውስተ ዛቲ መካን ዘተአሃዘ በእዴሁ ደዌ ይመጽእ እምኔ ራቆ ዘእንበለ ይትመጠው ፈውሰ በኃይለ እግዚእ ኢየሱስ ክርስቶስ ጻድቅ ዮጂ እንጋ ይትከሰት ውስተ ዛቲ ቤተ ክርስቲያን ብዙሃን ተአምሪሁ ወተሰምዐ ዜናሃ ውስተ ኩሉ አጽናፈ ዓለም ነየ አነ እመጽእ ወእነብር በዚ ወአሐድር ውስቴታ ወአድባራ ጥቀ ይትለአል እምኩሎን አድባራት ወይከውን ከመ እጓለ ርግብ እምብዙሕ ሰብ እለ ይመጽኡ ለሃውጾታ እምነ ኩሎን አህጉር ወበሃውርት ወአዐርግ ጸሎቶሙ ቅድመ እግዚአብሔር ወከማሁ አንተሂ አዝዞሙ ለሕዝብ እለ ይመጽኡ ሀበዝየ ያበጽሑ ሥጋሆሙ ወመናፍስቲሆሙ እምኃጢአት ወይቆሙ ትእዛዝየ በዘመርሆሙ ቅዱሳን ምርሆሙ ከመ ይሁሩ እሙንቱ በፍኖተ እግዚአብሔር ወበአጪበ ትእዛዙ ነየ አነ ምስለ ቢጽየ ሊቀ መላእክት ሚካኤል መልአከ ምክሩ ለእግዚአብሔር ንሜግበክሙ እምኩሉ ኃይል ጸላኢ ወትንሣኤ ጸር ወይእዜየ ኒ ተንሥእ ፍጡነ ወፈኑ ሀበ አባ ይስሐቅ ኤጲስቆጶስ ዘፍዩም ከመ ይምጻእ ለቅዳሴ ቤተ ክርስቲያን አመ እስራ ወሰብኡ ለወርሃ ሰኔ እስመ ዛቲ ዕለት ዘይሰምየኒ ሊቀ ዲበ ሰራዊተ መላእክት ብርሃናውያን ወእምድኅረ እፍረት ለአባ ይስሐቅ ኤጲስቆጶስ ኦ ፍቁርየ አውር አንተ ትነብር ዲበ መንበሩ ኢትሕዝን ወኢታሕዝን አሃዊከ ዮጂ እንጋ ይወፁ እሙንቱ ወይሃውሩ ሀበ ሃገር አንስት ዘትሰመይ ቀይሶ ወይነብሩ በህየ
እስከ አመ ፍልሰቶም እምዝንቱ ዓለም እምድህረ ሞቱ አፍለሶም ወቅብሮሙ ውስተ ዝንቱ መካን እንከሰ አየድኦ ዜና እዚኣ ከእምጥንቱ እስከ ተፍጻሜቱ ለዮሐንስ እስክንድርያዊ ዘጾማይት ዘትጉህ ይጻሙ ውስተ ዝንቱ ደብር ቅዱስ ወነዋ ፈጸምኩ አነ ዘእነግረከ ኩሎ ዘእምሃበ እግዚአብሔር ወኢሄሉ ዘልፈ ምስሌከ እስከ አመ ትፈልስ እምዝ ወአድህነከ ፍጡነ እምኩሉ ምንዳቤከ ወዘንተ ብሂሎ ተሰወር እምኔሁ ወለሊሁ እኒ ፈድፋደ ስብሃት አፈድፈደ ስብሃት ለእግዚአብሔር በእንተ ዘገብረ ሎቱ በአፈ ገብርኤል መልአክ ወአመሳኒታ ዕለት ጊዜ ጽባህ ፈነወ አውር ሀበ ይስሐቅ ኤጲስቆጶስ ዘፍዩም በከመ ነገሮ ቅዱስ ገብርኤል ወውእቱ መጻ ምስለ ካህናት ወዲያቆናት ወምስለ ኩሎም ህዝበ ክርስቲያን ወእምዝ መጠወ ወጠነ ጸልዮ በከመ ልማዱ ወቀደሰ ለይእቲ ቤተ ክርስቲያን ወአተባ በስመ ስሉስ ቅዱስ ወሰመያ በስመ ሊቀ መላእክት ገብርኤል አመ እስራ ወሰብኡ ለወርሃ ሰኔ በዕለተ እሁድ ቅድስት ወውእቱ ኤጲስቆጶስ ሴሞ ለአውር ማዕርገ ቅስና ወነበሩ ሰብአ መዋዕለ በፍስሐ አቢይ እንዘ ይሴብሖ ለእግዚአብሔር በእንተ ዘገብረ ተአምር ወመንክረ ወከሰተ ምስጢራተ ውስተ ውእቱ መካን ቅዱስ ዘውእቱ ቤተ ክርስቲያኑ ለሊቀ መላእክት ቅዱስ ገብርኤል ወእምድኅረ ህዳጥ መዋዕል አዕረፈ አባ ይስሐቅ ኤጲስቆጶስ ዘሀገረ ፍዩም ወተጋቡ አርእስተ ሀገር ወስዩማን ወአበይት ወሊቃውንት ቤተ ክርስቲያን ነስእዎ ለአውር ወወሰድዎ ብሔረ እስክንድርያ ሀብሃሎ አብ ሊቀ ጳጳስ ከመ ይሲም ሎሙ ኤጲስቆጶስ ወውእቱኒ ይቤሎሙ ለመኑ ብእሲ ዘተሃርይዎ ከመ እሲም ሎሙ ኤጲስቆጶስ አውስእዎ ወይቤልዎ ኦ አቡነ ቅዱስ አኮ ዘትፈቅድ ይንግርከ ሰብ አላ ለሊከ ተአምር በእሳተ መንፈስ ቅዱስ ዘህዱር ላዕሌከ ውእቱ ይነግረከ ኩሎ ውእቱኒ ሃደጎሙ ይንብሩ ሀቤሁ ህዳጠ መዋዕለ ወሃቲ ዕለት እምለያሊ ናሁ አሰራዮ ሊቀ መላእክት ገብርኤል ለሊቀ ጳጳሳት ወይቤሎ ሰበትንሣ ነግሃ ሀበ ጽባህ ጸውኦ ለእውር ቀሲስ ዘሃሎ በደብረ ኔቅሎን ቺያሁ ሲም ኤጲስቆጶስ ዲበ ሀገረ ፍዩም ምስለ አድዋሊሃ ወአድያሚሃ እስመ እግዚአብሔር ሀረዮ ለዝንቱ ማዕርገ ሲመት ኖላዊ ከመ ይርአይ ህዝበ በትፍስሕት ወበርትዕ ይግዝም ሐሰተ በቃለ ጽድቅ ግበር ከማሁ ወኢትትሐከይ ወዘንተ ብሂሎ ተሰወረ እምኔሁ ወዝኩ እሰ ሊቀ ጳጳስ አይድኦሙ ለካህናት ወእለ ምስሌሆም ኩሎ ግብረ ዘርኤ ወተአዘዘ ወአስመረ ልቦሙ ህቡረ ምስሌሁ በእንተ ሲሞቱ ለአውር ወበእንተዝ ተፈሱ ወሰመይዎ ለእግዚአብሔር በይነ ዘአቅደመ ሎሙ ኖላዊ ኄር እስመ ሊቀ ጳጳሳት አንበረ እዴሁ ላዕለ ርእሱ ወሴሞ ኤጲስቆጶስ ላዕለ ሀገረ ፍዩም ምስለ ኩለን አድያሚሃ ወእምድኅረዚ መጻ አውር ሀበ ደብረ ኔቅሎን ወሃነጸ በህየ አብያተ ክርስቲያናት ወካህናት ብዙሃን ለአብያተ ነግር ወፈላያስያን ለእለ ኮኑ ይምጹ ሀቤሁ እምኩሉ በሃውርት ወነስአ ንዋየ ዘተርፈ እምጽዋተ ጸይቅ ቤተ ክርስቲያን እምህንጽያሃ ወትርሲታ ወሰርጓሃ ምስለ ንዋየ ቅድስናሃ ዘረወ ለነዳያን ወለእለ ይንሱ ምጽዋተ ወየሃድጎሙ ወይግብኡ ተሃፊሮም ጸሎቱ ወበረከቱ ለቅዱስ ገብርኤል ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን።
وأسمعني قال كسيت لك سألني ገብርኤል ቁን በሉ ለልዑል ቅዱስ ገብርኤል በረከት ረድኤት ይኩነና ይበረከቶም እግዚአብሔር ሙሳን ይምሃር ህልዋን ጥም ደሳተ ኩሎም ኤርትራውያን ይምሃር እግዚአብሔር ስማይተ ኤርትራ ስማይተ ኤርትራ እግዚአብሔር ወረተሪ መብት ስለ ማርያም ርሳት ዮም እግዚአብሔር አቡነ ዘበሰማያት ለነገሩ በይዛል ኃጢአት ሁሉ መጣን ሰነታ ስሉስ ክርስቶስ ወተገሳ ተወልደ ምንም ቀናና ምትስዛ አምላኩ ዘይሰሪ አበሳ ኮነ በዕለተ ሞቱ ለአቡነ ገብረ መንፈስ ቅዱስ ጸሎቱ በረከቱ ይሃሉ ምስሌነ ለዓለመ ዓለም አሜን። ወእምዛ መሰለስቱ ለመጋቢት ሀም አቡነ ገብረ መንፈስ ቅዱስ ወውእቱ መዋዕል አምስቱ ምዕት ስሳ ወክሌቱ ክራማቲሁ ወኢት ጊዜ መጹ ሀቤሁ ብዙሃን ቅዱሳን ገዳማውያን እምኩሎም ገዳማተ ግብጽ ኢትዮጵያ ወእምኩሉ አጽናፈ ዓለም ከመ ይንሥኡ በረከቱ ወሰበሪዎ ህሙመ ወሱኩበ ውስተ ምድር እምጽንዓ ህማም አንከሩ እስመ ቅድመ አሚሃ ይርእይዎ እንዘይነውም ወይሰክር ወይሐስስ ዕረፍተ ለሥጋሁ አላ ኮነ ይነብር ትኩለ ወቅውመ ከመ አምደ ብርሃን እንዘ ይበውእ ታሕተ ጽላሎተ ቤት ወይህቦ ንዋመ ለአዕይንቲሁ ወኢይድቃሰ ለአቅርንቲሁ ወኢዕረፍተ ለመላቲሁ ዘከመ መሐለለ እግዚአብሔር ወበጽአ ለአምላከ ያዕቆብ ወባሕቱ በእለ ክልኤ መዋዕል ደንገጸ እምጽንዓ ህማም ወደክመ ኩሉ ሥጋሁ ወሰከበ ውስተ ገዳም ሀበ አልቦ ምጽላል ወወጥቀ ኦም ዓቢይ ውስተ ውእቱ ገዳም ወአምጽኖ ወይንቀልቅል እስመ ዝውእቱ ስርዓተ ጓለ እመሕያው ወዝንቱ አሐዱ ፍጻሜሁ ለኩሉ ትዝምደ ሰብአ ዘውእቱ ሞት ወሰበ ጠየቁ ቀዳማውያን ቅዱሳን ሐዘን ወበከዩ ወላሁ ብዙሃን በእንተ ተፈልጦቶም እምኔሆም ወአኮ ሰብ ባሕቲቶም ዘበከዩ አላ አድባር ወአውግር ወምድርኒ በከዩ እስመ ይብል ጻድቅ በሕይወቱ ሰበ ተከልአ ዝናመ ከመ ይዝንብ ላዕሌሁ በእንተ ፍሬት አምላከ ሎቱ ወብፁዕ ሰይብል ተከልአ ዛቲ ምድር እምጠለ ዝናብ በእንተ ኃጢአትየ ወይትነሣ ወይሐውር ካልእ መካን ወይትረከብ ዛቲ ምድር ጠል ወሐመልማለ በእንተ ዝንቱቸ ለሃወት ምድር ወለአድባርን ይኮኖሙ ምጽላለ ከመ ይርከቡ እምጠለ ረድኤቱ ወበረከቱ በእንተ ዝንቱቸ በከዩ አድባር ወአውግር
ወውእቶሙ ስሳ አናብስ ወስሳ አናብር በከይ ወላሃው እስመ ኮኖሙ አበበ ኩሉ መዋዕለ ሕይወቱ ወመጋቢ ኄር ብሔሪቱ ወሲሳዮምኒ ኮነ እመሬት ዘቸደ እገሪሁ ወጻድቅ እሰ ኮነ ይትፈሳህ ወይትሐሰይ በህማሙ እስከ ኮነ ይሴፎ ይርአይ ገጸ እግዚኡ ዘተቀነየ ሎቱ በኩሉ መዋዕለ ሕይወቱ በአማን ይቸይ ደልዎ ትፍስት እስመ ውእቱ በመስተጋድል ዘተጋደለ ዘበህጉ ሞአ ለሰይጣን በሃይማኖት ወበትዕግስት በጾም ወጸሎት በሀፍር ወድካም በቆር ወበእርቃን በአማን ይቸይ ደልዎ ትፍስት እስመ ውእቱ ነጋዲ ዘአርባ መክሊት እግዚኡ ወውእቱ ገብርኄር ዘበውእቱ ምእመነ ኮነ በአማን ይቸይ ደልዎ ትፍስት እስመ ውእቱ መስተገብር ዘተገብረ በምድረ ግብጽ ወኢትዮጵያ ወዘራ ፍሬ ሃይማኖት ወጸግቡ እምኔሁ ገዳማት ወምኔታት ወሀብታት ወበረከታት መንፈሳዊያት ወእምኔሆሙ አበይት ወቅዱሳን መካናቲሁ ምድረ ከብድ ምድረ ዘቋላ እለ ተሰቀያ እምነጠብጣበ ሀፋ ዘውህዘ በቁማታቲሁ ወስግደታቲሁ እለ አልቦን ሁልቁ እለ ተአጽፈው ሐመልማለ ገድሎ ወተመልአ ሀብታቲሁ በረከታቲሁ በእንተ ዝንቱ ኮነ ይጎግ ለነጽሮተ ገጽ እግዚኡ ወይጸንዕ ዛተ ሰዓት ዘባእቲ ይፈልስ እምጻማ ዝንቱ ዓለም ኃላፊ ከመ ይስማዕ ቃለ በጽአን እምአፈ አምላኩ ወሰርከ ሰንበተ ለጸቢሐ እሁድ እንተ ይእቲ ዓመ ሐሙስቱ ለመጋቢት መጽአ አባ ገብረ እንድርያስ እምገዳሙ ለግንዘተ ሥጋሁ ወካልአን ቅዱሳን እለ ይአምርዎ በሕይወቱ ወበጊዜ መንፈቀ ሌሊት ግብተ በርሀት ገዳም ሀበሃሎ ኩልንትሃ ወተመልአት እምገዳማውያን ቅዱሳን እመላእክት ሰማያውያን ወወፃ እግዚ ኢየሱስ ክርስቶስ በአቢ ስብሃት ዘይተርጎሙ ምስሌሁ እልፍ አእላፋት ወትእልፍት አእላፋት መላእክት ወኩሎሙ ቅዱሳን ነቢያት ወሐዋርያት ጻድቃን ወሰማዕት ደናግል ወመነኮሳት እምአብ አቢ አባ እንጦንስ እስከኒሁ ማእከሎሙ ዳዊት ንጉሥ ይዘምር ወይብል ክቡር ሞቱ ለጻድቅ ወቅድመ እግዚአብሔር ብዙሕ ሕማሞሙ ለጻድቃን ወእምኩሉ ያድኅኖሙ እግዚአብሔር ዘጻመወ በዓለም የሃዩ ለዝልፉ ብፁዓን ኩሎም እለ ይነብሩ ውስተ ቤትከ ወለዓለመ ዓለም ይሰብሑከ ብፁዓን እለ ንጹሐን በፍኖቶሙ ወእለ ይሐውሩ በሕገ እግዚአብሔር ዛ አንቀጽ እንተ እግዚአብሔር ጻድቃን ይበውኡ ውስቴታ ወሰብያ ሰገደ ጻድቅ አቡነ ገብረ መንፈስ ቅዱስ ወውሃበ ስብሐተ ለፈጣሪሁ ወይበሎ እግዚእነ ተፈሳ ወፍቁርየ ገብረ መንፈስ ቅዱስ እስመ ተቀደስኩከ እምከርሰ እምከ ወዘእንበለ ትጻእ እማኅፀን ሁርየ ረሰይኩከ ድልወ ለመልእክትየ ነአባ ውስተ ፍስሐ ዘለዓለም ገብርኄር ዘበውእ ምእመነ ኮንከ ዲበ ብዙኃ እሰይመከ ተፈሳ ኦ ፍቁርየ እስመ ተጽሕፈ ስምከ በሰማያት ውስተ መጽሐፈ ሕይወት ወናሁ አስተዳሎ ኩለከ አክሊለ ዘኢማስን ለዝልፉ ወትነግስ ምስሌየ በውስተ መንግሥትየ ወይቤ አቡነ ገብረ መንፈስ ቅዱስ ስብሐት ለከ ኦ እግዚእየ ዘገበርከ ለገብርከ በከመ ምሕረትከ ወኢዜኒ ኦ እግዚእየ ስምዓኒ ጸሎትየ ወተወከፍ ስእለትየ ኦ እግዚእየ እምሃሮሙ ለሰብአ ኢትዮጵያ ወኤርትራ ወይኩን ምሕረትከ ምስሌሆሙ እስከ ለዓለም ኦ እግዚእየ ረሲ ስሜ ኩሱተ ወጉሁ ውስተ ኩሎ ምድር ወለኩሎ ወኢዜክር ስሜ በዲበ ምድር ተዘከሮ እግዚኦ በምህረትከ ወበመንግሥትከ ሰማያዊት ኦ እግዚኦ ተወከፍ ለነፍስየ አሜን። ወይቤ እግዚ ተፈስሐ ኦ ፍቁርየ ወሁርየ ወኩሉ ዘሰአልከኒ እገብር ለከ እስመ አንተ ገበርከ ስምረትየ መዋዕለ ሕይወትከ ወአነሂ አስተፈስሐከ ምስለ እለ ከማከ በሰማያት ወኩሉ ዘይዘክር ስመከ በዲበ ምድር አነ እዘክሮ በምህረትየ
وأبزها لوتو بركتي وكل زتصوى اسمك وجبر تسكارك وزوهب اطان وما هتوتو وسواعت لبيت كريستيان زئلة تسكارك وكل أزجبك رهبا وزأست سمعة وزجبر سنة بأنت اسمك وزتصحف وأتصحف متصحف قدلك زعنبه وزترجم أنا أسيوم لألو كلهم أسيت سناي زعين ري وأذني يسمع ووسط اللب يتحلي ووسط اللب ساب زي يتحلي ومدري إرترا وهابكوك تكونك أسرات وفقري نأ تفسع بمنقص السماوات وسبي بلو زي زنت تفلت نفسه لتصادق امسقه وتمطوى زينة وسآمة وألبس ألباس برهان وكلل بأكليلات زي ماسم وسبيع تفسو سماويان ومدراويان سبوه لإግዚአብሔር سبوه زيب زنت كله صقا لقدسانه وكمز أرقت نفسه لتصادق وسمنقص السماوات وسقه سيكون قبة بمكان زفقد እግዚአብሔር እስከ ዳሃሪት ዕለት ጸሎቱ ወበረከቱ ለአቡነ ገብረ መንፈስ ቅዱስ ያሉ ምስሌነ ወምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወምዝ ገብአሃ በዕለተመቱ በጽፈተ ሰርዊሃ ለጾም ወቆመ ሀበ አብዝንቲሆሙ ጸለየ ወይቤ ኦ እግዚእ ኢየሱስ ክርስቶስ ዘአንሳእኩ ለአልዓዛር እመቃብር እምድረ ፄዋ ወአፀየ ዮሐንስ ወለወልደ በሀገረ ናይን እምድረ ተገንዘ ኢዘነፍቆ
አንተ ቀዳሚኒ ወአንተ ዮምኒ አምላከ ኃያላን መንግስት ወመንስኤ ሙታን ኩሉ ትክል ወአልቦ ዘይነስት ቀቲለሂ ትክል ወአህየው ፈኑ ጠለ ምህረትከ እምሰማይ ከመ ይትነስኡ ሙታን ዘእንበለ ይፈጽም ጸሎቶ ወረደ ጠል እምሰማይ ከመ ነፍስኒ ዝናም ለአለ አብድንት ወሰበለ ከፎ ውእቱ ነፍስኒ ተንስኡ ኩሎሙ ከመ ቅጽበት ዓይን ዘእንበለ ሙስና በከመ ኮኑ ቀዳሚ ምስሌሆሙ ተንስኡ መቃብሪሆሙ ለአሰርቱ አምስቱ እደው ለሞቱ እንትካት ወሰገዱ ታሕተ እገሪሁ ለቅዱስ ወይቤሎሙ አቡነ ተክለ ሃይማኖት ለሙታን ዘትካት ማዕዝየ ሞትክሙ ወይቤልዎ ትካት ምንትኑ በመንግስተ አብርሃ ወአጽብሃ ወይቤሎሙ አቡነ ተጠመቅክሙኑ በስሙ ለክርስቶስ ወይቤልዎ ይነአምር ጥምቀት ወይነአምር ለክርስቶስ በውእቱ መዋዕል ወይቤሎሙ ምንተ ታመልኩ ነበርክሙ ወይቤልዎ ነበረ ጾም ዘንሰግድ ላቲ ወይትናገር አምላክነ በውስቴታ እንዘ ይብል አነ ፈጠርክክሙ ወበዝንቱ ግብር እንዘ ሃለውነ ሞትነ ወወሰዱነ ውስተ ጸናፌ ጽልመት ሀበሃሎ ብካይ ወሐቅስነን ወእሳቱ ዘይጠፍእ እፄሁ ወዘይነሁ ወነበርነ ውስቴቱ እንዘ ንሳቀይ ወይቤሎሙ አቡነ ተክለ ሃይማኖት ያድህነክሙ ውእቱ አምላክክሙ ዘነበርክሙ እንዘ ትሰግድ ለቱ ወይቤልዎ ንስግድ ቻነ ያድህን ለእሱኒ ያአምር ወይክል አድህኖ ዘእንበለ አስት ወይቤሎሙ አቡነ በምንትኬ ምጻእከ ከመ ይእዜ ወይቤሎሙ እስመ ተፈነወ ዮም ጠል ምህረት እምኀበ እግዚአብሔር ሀበ እሉ ሙታን ዘነበሩ መልእልቴነ ወሰበ ለከፍነ ውእቱ ጠል ምስሌሆሙ አነግር እምቈላተ ደይን ወተንሳነ ፍጡነ ወቆሙ ቅድሜከ በከመ ትሬየነ ወይእዜኒ ናስተበቆ ኦ ቅዱስ ለእግዚአብሔር ከመ ይትመየጥ ዳግመ ውስተ ውእቱ አብይ ሕማም ዘይትካሃል ዜንዎ በእንቲአሁ ወሰሚዖ አቡነ ተክለ ሃይማኖት አንከረ እምግርማ ውእቱ ኩነኔ ወተመይጠ ወይቤሎ ለሕዝብ ነጽሩ ዘንተ መንክረ ሰበ ነገርኩክሙ አነ ወየአመንክሙኒ ወይእዜኒ ምንተ ትብሉናሁ ታአውቀ አምላክሙ ከመ ኢያድህን ርእሶ ወይባእደ ወከመ ይቤሎሙ ለእምንቱ እስራ ወአርባዕቱ እደው ለተንሱ ሙታን አንቱምሂ አይቴ ነበርክሙ ወይቤልዎ ሀበ መጻእነ እምሥጋነ መሰጡ ነፍሳቲነ መላእክት ጽልመት ወወሰዱነ በጉጓን ዘይብሉ ለእሉ ከሃዲያነ ፈጣሪሆም ውስተ እሳት ይደይዎሙ ዘለዓለም ወንዘ ይወስዱነ ይደይነ መጻእከ አንተ እንዘ ትጽያን በሰረገላ እሳት ወተባስኮም ለመላእክተ ጽልመት በአንተኒ ወንዘ ትስብአ መጻ ሚካኤል ሊቀ መላእክት ወይቤሎሙ ሃሎ እልንተ ነፍሳት ለዝብእሲ ወሰበሶሙ ቃሎ ሀደጉነ ወነሳእነ አንተ ወናሁ ንሕነ ቅድሜከ በከመ ትሬየነ ወይቤሎሙ አቡነ ቅዱስ ተክለ ሃይማኖት ለእመ ነገርክሙ ባዕድ ዘንተ ነገረ ኢአመንክሙ ወናሁ ለክሙ ርኢክሙ ወሰማዕክሙ ምንተ ትብሉ ይእዜ ወይቤልዎ ንግረነ አንተ ኦ አቡነ በዘንድህን እምንቱ ምንዳቤ ወይቤሎሙ ቅዱስ እመኑ በወልደ እግዚአብሔር ወተመይጡ በስሙ ከመ ትሕየው ሕይወተ ዘለዓለም ወይቤሎ ኩሎሙ ምስለ ጉባአነ አመኑ በእግዚአብሔር አምላክነ ተንስት ወአጥምቀነ ወተንስ ቅዱስ ወአጥመቆም በስመ አብ ወወልድ ወመንፈስ ቅዱስ አሐዱ አምላክ ወኮነ ህልቆ ለተጠምቁ በይእቲ ዕለት
በ1345 أدو لتنسو متنزتكات وعلى أبونا تكل هيمانوت زيات أمك إيت إلت اسك ساعتو ساعات ومزي قدسها قربانه ومتقوم مستر قدوس مدرة متقو قربانه ጸውዖሙ ለእምንቱ አሰርቱ አምስቱ እደው ይቤሎሙ አንትሙ እሰ ተንሣእክሙ ለስም ከመ ይርአዩ ሰብአ ኃይለ አምላኬ ሁሩ ኑ እስከ ዕለተ ትንሣኤ ወበከዩ እምንቱ ሰብ ወወጥቁ ታሕተ እገሪሁ ለአቡነ እንዘ ይብሉ ናስተበቋከ ኦ አቡነ ከመ ይትፈንወነ ዳግመ ውስተ ውእቱ ብሔረ ሕማም ወስቃይ ወይቤሎሙ አቡነ ተክለ ሃይማኖት ሁሩ ይትብከዩ እምዝ ዳግመ ይተሃወሩ ውስተ ስቃይ ዘእንበለ ውስተ ዕረፍት ወናሁ እስመ ኩሉ ዘይአምን በክርስቶስ ወይጠመቅ ድህነ ወዘሰ ይአምን ይደየን ለዓለሙ ዓለሙ ለዓለም አሜን። አምላካዊ ለቅስልና አደዮ ጸግቦ ካንስር ኢየሱስ ክርስቶስ አይሁዳዊ ካዲ አምነት ራዚ አልቦ የተወልደ ማርያም ዘይቤለ ከመ አጉራት ዓለም ለይሁድ ከመከል ብሪቦ ይሰግድ ለመለኮት በስመ አብ ወወልድ ወመንፈስ ቅዱስ አሐዱ አምላክ ተአምር ዘገብረ እግዚእነ ይሰግድ ለመለኮትከ እንተ ፈጠርከ ጽልመተ እምቅድመ ትግበር ብርሃነ ወታተስሪ መዓልተ እግዚአብሔር አሐዱ እንተ ኢኮንከ ክልኤተ በስምከ ይሰምዩከ ሰለስተ በስም እሰይ ይሰምዩከ ሰለስተ እንተ በመለኮት ዋህድ ወውሁድ አንተ እሰግድ ለመለኮትከ ዘሳረርከ ምድረ ለእጓለ እምህያው ትኩን ወለእንስሳ ማኅደረ እግዚአብሔር ገባሪ እንበለ ትሂስስ መንክረ ትጸውር ድደ በኃይልከ እንዘ ትነብር ጠፈረ ወእንዘ ትሐንጽ መሰረተ ትጽአን ቀመረ እሰግድ ለመለኮትከ ገባሬ መላእክት በተደሞ ወምስሊሆሙ ሰብአቱ እንበለ ነቢብ አርምሞ እግዚአብሔር ኃይልየ ወሃዳፌ ነፍስየ እምተሰጥሞ ድካምየ ትጹር በሂሩትከ ወለልብየ ህማሞ ከመ ወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርምሞ እንበለ ድምፅ ዘጠባይ አማይ አምጻይከ እንበለ ወኢምንት አንቀጽ እግዚአብሔር ፍታህ ዘኢታደሉ ለገጽ እግዚአብሔር ፈታሂ ዘኢታደሉ ለገጽ ፍታህ ሊተ እግዚኦ እምነ እኩያን አብያት ወተበቀል በቀልየ በግሩም ተግሳጽ እሰግድ ለመለኮትከ ፈጣሪ እሳት ውኡይ እንበለ እሳት ካልእ ውስተ ከርሰ ቆሪር ቀላይ እግዚአብሔር እሳት እንተ ተዓቅብ በማይ አዳም ገብርከ እግዚኦ
وكل سناي بهاليوتو يدمن ويتفسع قبرك ندى يسجل ملكوتك زفترك قدامي سماي أريام هو وبحرية مستير إتترقامي እግዚአብሔር በእሁድ ወጣኔ ፍጥረታት ወፈጣሚ እስእን ፈክሮተከ ህሊና ነገር ምስጢር ቀለዋሚ ወይትከሃሎ ለአፉየ ባህሪከ ይስሚ እሰግድ ለመለኮትከ በራእየ ህቡአት እለ ተፈጥሮ ብርሃነ ይኩን ዘትቤ ወይጻእ ማይደሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወድቀ አሚሃ وأمهلاوك منبرو ومنقل أحسر أمك ورد أمكبرو سجل ملكوتك أنت فترك نفاسة ووتوس رسيك تباي أفترات قدوسة إግዚአብሔር مئرة كايبة وسلسة أستنفه صافية مع ذهوات حديثة أمام سقا ونه ذي يكون فوسة تأمر ذقبر إግዚئنا وأملاكنا ومدهانينا إيسوس كرسوس سهلو ومهروتو يحلو مثلنا لعلم عالم وبوؤتو جزيه هور اجزي ኢየሱስ ክርስቶስ مثل عصرتو وكليرتو أردايهو هاجر بيتانيا وبوء بيت الأذر ذا أنسؤو وسط مقابر امدهر ربو موائل ونبره هي وأميها قرب بأل نايت زيبلو وفاسكا ويبيلوم اجزي ኢየሱስ ክርስቶስ لأردايهو اسمك قرب بأل فاسكا وفتوكو اقبر فاسكا مثلهم امقدم جزيه وامذ مثلي كمو امكن مجزيه وامذ صوؤمو لبيتروس ولا يوحنس فقرو ويبيلوم هورو هاجرا وتركبوا وسيتا باسيه زي تصور صهب ماي وبلو اسم مدهن يفقد يقبر فاسكا مثل أرداي هو وقتو يارئيكم صرها أذية ونصه ونصها وسنايا وطون وأستدالو هي كله زي فقد وأستدالو هي كله زي فقد وهارو بيتروس ويوحنا وركبوا ولو أتبسي ذا أمر ومو إجزي ኢየሱስ ክርስቶስ ونقرم كله زي بيلوم وأتيه أرعيوم صرها وأستدالو وسيتا كله زي فقد لبعال وأيهود وهابو هل يعني لبوذهان هذ امهارا ويبيلوم لأما ركبكم هو ولا مريم ببعال نقرونا زينه اسم تماكرو كهناتهم ولقناتهم تقابوا وتماكروا كما يقتلوه وبدرار إلت فاسكا بو أجزي ኢየሱስ ክርስቶስ مثل أردايه وست انتاكتي وسيتا مفقد بعال ويأتي صرها ኒቆዲሞስ ኢቲ ወተጋብኡ አሰርቱ ወክልኤቱ أردايه ونبرو عودة وأقرب معدة وديبه هبست نايت وبقى طبوسة وعسى ذات قلية ونبر مثله وصب نصر يهودا أسقروتاوي ذنت كبرى ذا أكبر لأجزئنا وسيئتي صر كان عليه أبيا كنعته وبجدها هورا فتونها بأيه ويبيلوم منتا تهبوني لأما أقبكوا لكم إيسوس مسحاتي ويبيلوا نهو بكا ثلاثة برورة وتسنعوا مثل وقتو رقوم يهابوا وذنت وقته يقبلوم الأجزينا إيسوس كرسوس وصوكونا مسيتا بيئتي إلا نسا أجزي إيسوس كرسوس مكفية ذنس وكانت بوتو حقه ووداي ماي وسا نبتيرا ونبر دي منبر وهذا يحسب اجر أردايه ومذمذ بلن ذكانته وبتها هذا سمعون بطرس وأبيه سمعون بطرس متأو لوتو اجريه ويبلو متو لوتو يمتو لوتو اجريه ويبيلو اجزينا يدلوا لاجزي يتلاق لقبرو واوسع اجزينا ويبيلو امان ابلكو سمعون لأما يهادغني اهتب اجاريك البك كيف مثلها وسمنجسيه ويبيلو سمعون اجزئية اسمه كوانا كما ذي قروم أكوذا ذات حسبان اجارية عدي ادوياني ورسياني وصبيها متوى لوتو اجاريو اسك حسبامو
ኦ አህዊየ ፍቁራን ውሉደ ክርስቲያን እስኩር እዩ ወነጽሩ ትትናሆ ወፍቅሮ ለእግዚእነ ኩሉ ወፈጣሪ ኩሉ ወንህነኒ ይደልወን ንትሉ አሰረ ዚአሁ ሳህሉ ወምህረቱ ያህሉ ምስሌነ ለዓለም ዓለም አሜን። ምስለ ደሞጎ አማይ ሰንኩ ነፍሴ ውስጥ ያደቀቱ ከበበት ወተዘጠጥቀ ከመገብለ ህዳጦር ሃሌሉያ በሳይለ ምሕረትከ ኢየሱስ አድኅነነ መከራ ሥጋ ወነፍስ ስብሐት ለከ ኢየሱስ ለእርኳን ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ቃለ አብ ቅዱስ ይቀድሰና ይባርክና ጸሎትና ስማዕና እግዚአብሔር ሙታን ይማር ህልዋን ወአይድ እሳተ ኩሎም ሰማዕተ ኤርትራ ወምሰነት ዓመተ እግዚአብሔር ወለተ ሊባኖስ ማርያም ወለተ ዓመተ ማርያም ወለተ ኩሎም ክርስቶስ ይማር እግዚአብሔር አቡነ ዘበሰማያት እስየብህ ጸጋቺ ምልዕተ ጸጋ ወትጋነ ለጂኦ ምልዕተ ውዳሴ ተዘከርኩ በሌሊት ንጻ ድንግልና ዘይማሰነ በጸኒዝ ወይ እስመ ቅድስተ ቅዱሳን አንቲ እስመ ናሁ ይፈልእ ሞገደ ፍቅርኪ በውስተ ልብየ በጽየ ወክነቶ ለበኩርኪ ስሚ ልሳተ ልሳንየ ምንተ ረባሁ ለመሰንቆ ጹርይ ለማልቦ ዘይሰነክር ወምንተ ይደምጽ ንቃ እንዚራ ዘስቁል ለእመይታ ነባብድር ገዛተ ማለት በድፃ መንፈስ ዝቲ አውታረ ሰቀፉ ለልብየ
ሰንፍሲ ውስታፎያ ከማይ ኮነ እንዚራው ለበግጅ ወለ ተመራ ዛልኪ ሰብሳብ በዲበ ምድር ረስይን ኮን ጽውዓ ሰበበች ዘበሰማያ በነቃል ቃለ ስብሐት ሁክዮ ላርጋኖ ሊላየ ከመ እያ ርምምዛጋተ ፍቅርጅን ኦ መስገድ ገሪፍ እንተ ተወዳጅ ውስተ ባሕረ ዓለም ወአዘጋጅ ኩሎ ዘመዳሳት ዘውእቶ ሙማይናን አስገረኒ በአብ ለወንጌሉ ለበኩርኪ እስመ ናሁ ዕፀ እጽት ውስተ ባሕረ ኃጢአት አውፅኒ እምስሯ እሳት ወጌጋዬ ወአስጥምኒ ውስተ ቀላየ ምሕረቱ ለበኩርኪ ሚእቲ ላህየ ወአሰብስኒ ስትት ይሰቅየ ዋስየተ አቅንቲ ትቲ ጽያተ አዳውየ በመዓዛ እፍረትኪ መዝምዝኒ አንጽይር ሳትየ ወበደመ ወልድኪ ቀድስኒ አድኅነኒ እማይገ ተጸላዔ ወአልህኒ መስገር ተገናህብ መስገር ተገናህብ ወልሳን ወትንሣኤ ጸርህ
ዘቡ ወዘጋድቃ ብኒ ባህራ ወልቂ ልሙሳነ ብርሃን ከመ ይቅረቡ ሀብየ ሰራዊተ መስቴማ ጽልሙታን አንሰ ገደፍኩ ነፍሰ ወሥጋየ ውስተ እዴኪ ወእትማጸንኪ ከመ ታድኅነኒ በዝዓለም እምደሰበ ኩያን ወዘይመጽእ ዓለም እምደ ሰይጣን ወእማጋንንቲሁ ጸዋጋን ለይሰክዩ ነፍሰ ወይስሕቡ ውስተ አንቀጸ ደንስህ እዴኪ ወባርክኒ ለገብርኪ በረከተ ዚአኪ ያሃሉ ወጸጋ ወልድኪ ላዕለ ኩልነ ካህናተ ቤትኪ አጉልኪ ወአእማትኪ ለዓለመ ዓለም ጸሎታ ለማርያም ወስለታ ያንነን ጸሎታ ለማርያም ወስለታ ለነፍሳተ ኩሎሙ ሰማዕታት ታድኅኖ ሞት እግዚኦ መሐረነ ክርስቶስ ባርከነ እግዚኦ አምላክነ ተወከፍ ጸሎተነ ወተሳሃለነ ጸሎትናን ስለትነት ማዕና እግዚአብሔር እንደ እመቤታችን ወለክታን ሰሎት ከለስን በተዋረም ክብርነ እግዚአብሔር ዋይድ እምነሳተ ኩሎም ሰማዕተ ኤርትራ ይምሃር እግዚአብሔር ሰሎት ሊባኖስን ዓመተ ማርያም ወኩሎም ክርስቶሳውያን ይምሃር እግዚአብሔር አቡነ ዘበሰማያት كما هو مسيسان الذي هدي لنا أبتنا بجيغاين وكما نحن ذهب بسرنا إذا እግዚአብሔር ተሰአሊ ወጸልይ እንሻአነ ተአምረ ማርያም ተአምረ ማርያም ተአምረ ማርያም
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝንቱ መጽሐፍ ስርዓት ዘወፃ መንበረ ማርቆስ ሐዋርያ መካነ ማዕልቃ ዘምስር ዘአንበሩ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ርቱዓነ ሃይማኖት ዘትናገሮም እግዝእትነ ማርያም ዘልፈ በአመት ናገሮም በራእይ ወበአመት ናገሮም በህልም ወበአመት ናገሮም በገሃድ እሉ እሙንቱ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራት ወዘና ነገሮም ሳሃለ ጽሑፍ ውስተ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረቶሙ ወዘከመ ገብረት ሎሙ ተአምራቶ መንክራቶ መጽሐፈ ስርዓቶ ምሰተ ተርጓሜትም ነገር ለአረጊ ለግዕዝ በብሔረ አጋዚት በመዋዕለ ጳጳሳትነ አባ ሚካኤል ወአባ ገብርኤል ኤጲስቆጶስነ አባ ዮሐንስ እምአመ ወፁ ውስተ ብሔረ አጋዚት በሰለስተ ዓመት በመዋዕሊሁ ለንጉሥነ ዘርአ ያዕቆብ ዘተሰምየ ቆስጠንጢኖስ እምአመ ነገሰ በሰብአቱ ዓመት ወመጽሐፈ ስርዓቶ ምሰ ከመዚ ይብሉ በኩሉ እሁድ ሰንበት ለለሰሙኑ ወበኩሉ በዓላቲሃ ለእግዝእትነ ማርያም ኢያጽሩአን ወተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወበአብይ ስሐ እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃንታት እግዚአብሔር አውጎዙ ከመ ኢያብጥሉአን ወተአምሪሃ ለእግዝእትነ ማርያም በኩሉ እሁድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ሰዙ እቱ አመ ሰብኡ ለነሐሴ ቁጽረታ አመ አስር ወሰዱሱ ተስጋሃ እስከ እስራ ወአሚሩ ሰዱሰ መዋዕለ ይግበሩ በዓለ ከመ ትንሣኤ ወልዳ አመ አስሩ ለመስከረም በዓተ ስእላ ለእግዝእትነ ማርያም ውስተ ሀገረ ጸደና ሀ መካነ መሪና ወኢት ልብሰ ስጋ ትመስል ወያንጸፈ ጽፋፈ እምኔሃ ለዝወርህ አመ ሰዱሱ ለህዳር በዓታ ውስተ ደብረ ቁስቋም አመ እስራ ወአሚሩ በዘርኤ ዘካርያስ ተቋም ሀይቶት አመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ እስራ ወአሚሩ ለዝወርህ አመ እስራ ወሰኒ በዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓላላቲ በዛቲ ዕለት ወሀቦተ ልብሰ ዘኢተገብረ በእደ ሰብእ ወንበርህ ዘይነብር ዲቤሁ ካልእ አመ እስራ ወሰሙን ጀና አመ እስራ ወተስቦ ዘወለደቶ ለመድኃኒነ በዝወርህ አመ አሚሩ ለጥር ዕረፍታ አመ እስራ ወአሚሩ ለጥር ዕረፍታ አመ አስሩ ወሰዱስ ለየካቲት በዘወሃባ ኪዳነ ምህረት ለዘገብረ ተስካራ ወለዘጸዋዐ ስማ አመ እስራ ወአሚሩ ለዝወርህ አመ እስራ ወአሚሩ ለመጋቢት አመ እስራ ወተስቦ ዘጸንሰቶ ለመድኃኒነ በዝወርህ አመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደታ ቦእለ ይብሉ አመ አስሩ ለመስከረም ልደታ ወንህነሰ ንብል ጢቁህ በከመ መሃርነ ሊቃውንተ አመ አሚሩ ለግንቦት ልደታ አመ እስራ ወአሚሩ ለዝወርህ ይትጋብኡ በምድረ ገጹ ውስተ ቤተ ክርስቲያን ተተሰመይ ደብረ ምጥማቅ ወይመጹ ምስራቅ ወምዕራብ ሰሜን ወእምደቡብ ወእምኩሉ አህጉር ወይተአየን ህየ በደባትር ወበሃይመታት በሰቃሉ ወበአግበር ወሂዝ ገቢረ በዓላ ለድንግል አመ እስራ ወአሚሩ እስከ እስራ ወሐምስ በአብይ ክብር ወበአብይ ፍስሐ ወድንግል ይታሰሪኦም በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሊሃ ወተንባላት ክርስቲያን ርእይ ዋጋሃደ ወይገብሩ በዓላ በአብይ ፍስሐ ወበአብይ ክብር አመ እስራ ወአሚሩ አመ እስራ ወሰኒ አመ እስራ ወሰሉስ ምስሊሆን አመ እስራ ወረቡዓታ ውስተ ምድረ ግብጽ አብይ በዓል አመ እስራ ወሐሙስ በዘተክለ ወልዳ አብትሮይ ብሳነ ወረሰዮም አይዋም በዝወርህ አመ ሰሙን ለሰኔ በዘአንቃ ወልዳ ማየ እንኮኮ ኮነ ፈውሰ ለድውያን አመ እስራሁ ለሰኔ በዘተጋብኡ ሐዋርያት በዘወረደ ወልዳ ድህንጸተ ቤታ አመ እስራ ወአሚሩ ቅዳሴ ቤታ አመ እስራ ወአሚሩ ለሐምሌ ወኮና ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያከብሮን ለእላንቱ በዓላት ከመ እሁድ ሰንበት ወይግበሩ በተን ወእሚን ተኒስ ከለዓለመ ዓለም በእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሁድ ሰንበት ዘኢበጽሐ ቤተ ክርስቲያን ለሰሚዐት አምሪሃ ለድንግል አውጎዙ ሊቃነ ጳጳሳት እላ ቅደምነ ዘክሮቶ ስሞሙ ደው እመሄ አንስት ለእሞ ይከልኦሙ ደውየ ምክንያት ውቅ ወኩሉ ነብረ ስጋ ወኩሉ ግብር ዘይከልእ በውአስተ ቤተ ክርስቲያን እስመ ለኩሎሙ ዘይሰምዑ መጽሐፈ ተአምሪሃን ዘይትነበብ ትባርኮሙ እግዝእትነ ማርያም እመሂል ደው እመሂል አንስት በእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ወበእሁድ ሰንበት ይትጋብኡ እዱ አንስት ውስተ ቤተ ክርስቲያን ወእምዘደ ጻሜቅኔ ሰላም ያውፁ ሰርጓቲሆም ሰርገ ወርቅ ወብሩር እምደውሄሙ ወማጻቢሆም ሳውዲሆም አይዛኒሆም ወባርስቲሆም ወባህቱ አንስት ዘይትገለበ ርእሶን በከመ ነገረ ጳውሎስ ወይደለው አስተጋቢያን ህሊና ሆን ለሰሚዐት አምሪሃ ለማርያም ወይኩን አብይ አርሞ አልቦ ዘይትናገር ወዘጸናቀዊሞ ወዘደክመ ነቢረ ያጽምዕ ወን ቅድመ አንበተ አምሪሃ ለማርያም ይባርክ ሊቀ ጳጳሳት ለሞ ያለው ወለሞ ያለው ሊቀ ጳጳሳት ይባርክ ጳጳስ ወለሞ ያለው ጳጳስ ይባርክ ኤጲስቆጶስ ወለሞ ያለው ኤጲስቆጶስ ይባርክ ካህን ዘአብ ምስራቅ ወምዕራብ ሰሜን ወደቡብ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምስራቅ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምዕራበ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ደቡበ በብርሃናት ወለመንፈስ ቅዱስ ጰራቅሊጦስ ስሉስ ቅሩይ ሃሌሉያ ሃሌሉያ ንስግድ በብርሃናት ወለወልድ ዋሕድ ወለመንፈስ ቅዱስ ጰራቅሊጦስ ስሉስ ሩይ እግዚአብሔር አማን ዘጻወተ ሰብአ እምኔሃ ወወለደቶ አድኃነነ ሃሌሉያ ንኡትነጽሩ አብዛቲ መርዓት ዘስርግውት እመበግ ዘዮዝፍት እዝዋታ በይበ ሀገረ አምላክ ብዛ ኩሎሙ ወይም ሰሎ ለኩሉ ክርስቲያናዊ ቀለ ሰሚዐ ተአምሪሃ ለማርያም እስመ አብይ ወክቡር ውእቱ ወያጽርኡ ሰሚዐ እድ አንስት ከመ ይብአ ውስተ ግዘት ወዘተክህሎ ሰሚዐ ተአምሪሃ ይንሣ ቁርባነ በይእቲ ዕለት ለእሞ ይከሎ ደዌ ምክንያት ዕውቅ በከመ ንቤ ቀዳሚ ወዘኢተክህሎ ነሲአ ቁርባን ሰሚዖ ይሁር ውስተ ቤቱ ወይከውኖ ከመ ቁርባን ለእመ ሰምዐ በአሚን ወእለሰ ያሰትቱ መጽሐፈ ተአምሪሃ ወኪዳና ለእግዝእትነ ማርያም ውፅአን እሙንቱ እምአሚነ ትስብእቱ ለወልደ እግዚአብሔር ወይትሄለቁ ምስለ አባግዓ መርኤቱ ለክርስቶስ ርጉማን ወውጉዛን ወውቁያን በሰይፈ ቃሎሙ ለጴጥሮስ ወለጳውሎስ ወለነኒ በሰይፈ ቃልነ ለአባ ሚካኤል ወአባ ገብርኤል ውቅያን ወውጉዛን ይኩን እስመ ንሕነኒ ነሣኢነ ስልጣነ ዚአሆሙ
وبأنت ذا أوجزنا وأسرنا بمأسر زي تفتح لزي أكبر بألالك نماريان كم أخوص سنبات اسكا أمي مسو ولد بسواتي والعلم أعلم أمين أسجل لاتي ويودساتي وقت يا مريم بكما ودساتي وهنس أفورك بدرسانو انزيبله تفسي او اغزيتي يا مريم قدس دنگل زتسغو منيتي እግዚአብሔር ቃል ወፃ منيتي تفسي او اغزيتي يا مريم زوፃ منيتي نلاوي هير زب امان زحسسل بግ ግዱፍ وسورك وصرودي بمتكفتو تفسي او اغزيتي يا مريم دنگل انت بچي تبت كما اسر حيوان مهممين انت قدفا እግዚአብሔር وسديني تفسي او اغزيتي يا مريم دنگل مدر قدست انت بصحاتي እግዚአብሔር زي ጻን ዲበደመና ብሩህ وباوستيتي تفسي او اغزيتي يا مريم دنگل زأسر اي امنيتي እግዚአብሔር ቃል زيعرف بقدسان يهو تفسي او اغزيتي يا مريم دنگل زسمره بچي እግዚአብሔር يتولد امنيتي ቃል زنسግለቱም ስለ አብ ወመንፈስ ቅዱስ تفسي او اغزيتي يا مريم انت لزحورياهو انا تفسي او اغزيتي يا مريم دنگل زولتي ولا امانيل زاقم ማይተመ ድንግልናችን በለምስናም ተወልደቱ ሰላም ለቺ ኦግዝእት የማርያም ድንግል እንተወለች አምላክ እንዘይት ነሰት መሰረተ ማይጸንቺ ሰላም ለቺ ኦግዝእት የማርያም ድንግል እንተወለች ንጉሰ እንዘይት ረሃብ ወእንዘይት ወለጥ አንቀጸ ማይተመ ድንግልናቺ ወተሰመች እሙ አመተ በልደተ መድኃኒነ ቅዱስ ሰላም ለቺ ኦግዝእት የማርያም ድንግል እስመረከብች ሞገሰ እግዚአብሔር ምስሌቺ ጸሊ ወሰአሊ ምህረተ ሀበ ፍቁር ወልድቺ كما إسرائيل لنا هطاوئنا تأمرها لأجزتنا قدس رنجل وكلية مريم ولاية أملاك صلاتها وركتها هالم سلا كلهم سمايتها ارتران سلا نفس أمته ولا التليبان نفس كل الناس بكريستيان سماي وأن بابيل أعلم أمين وهلو أحد بإسي بأهاتي هاجر ووؤتو بإسي بأل فدفاد أم كلهم سبعيتي هاجر وبطو ورق وبرور وألباس كبرات أقبرت وأيمات أسوار وعلهم أباق وعلي أفراس وأبقلت أيدوك وأجمال وبزهات ريتهم وبزهت ريتهم وإنز مسا مقصفت موت وأجتا لهاجر وموتوا بزهان أقبرته وهذا أبي هذا وهذا محل لها بإجزتنا قدس دنجل بكل مريم ولاية أملاك إما تعدهنا نقوتو همام تياهو وسبع بيتو وأجزتنا مريم صلاة وركتها تأمرها لأجزتنا قدس رنجيل بكر يمارا ولاية أملاك صورتها وبركتها يحلو مثل كل ناس بكريستيان لا عالم عالم آمين مثل كلهم سمعتها إيرترا وأجزتنا السا مريم ذات هي يسألوتهم لألا يسألوا سمعت سألوتهم فطنة وإيت هاي يتو وأهاتي إلات إنزي هور إنزي نو رئي بتكريستيان أبي هنسأته وهنسأتها ني نوها وأنت دمنا قرب مع انتهاء زمن قل مسرع وباتي مسكوت وأسرع إسات بأنصار يئتي مسكوت بأفاء يئتي هنسها لبيت كريستيان وأمت دبابا زوست ووزعت إجزيتنا قدس دنجل بكلية مرام ولاية أملاك مئتي مسكوت بأرعايا أوف ذات سئل امرقب ذهبرا يمثل كمهبر سماي وفتأهات بكنفها وأطفأت لو أوت إسات وقبأت وسط مسكوت وداغم أسرائيت إسات برق بحاب أسرائيت أدامي وكارو وصعت انوؤتو مسكوت يئتي أوف وعطفت إسات لإسات فيها كنفيها كمك أدامي وإمزي وردت يئتي أوف وكورت هبرا صعادا امرئس اسك حقها طرتا وبركتها يحلو مثل كل نزل كريستيان لعالم أهلم
ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ ኩሎም ሰማዕታት ኤርትራ ምስለ ነፍስ አመቱ ወለተ ሊባኖስ ለኩልነ ህዝበ ክርስቲያን ሰማዒ ወአንባቢ ለዓለመ ዓለም አሜን። ወሃሎ አሐዱ ይቀውም ምስለ ዝኩ ባእል ብእሲ ምስለ ፍቁራኒሁ ወሆረ ሀበይ ኢትቆፍ ከመ ይርአያ ወሰበበ ጸሃበይ ኢትቆፍ ተሰወረት አእመረ ውእቱ ባእል ከመ እግዝእትነ ቅድስት ድንግል ማርያም ወላዲተ አምላክ አስተርአየቶ በአምሳለ ኦፍ ወአእመረ ካዕበ ከመ ጠፍአት እሳትኒ በጥፋተ ክነፊሃ ጥፍሃተ ህማም ውእቱ ወእምዝ ድህነ ዝኩ ባእል እምውእቱ ህማም ምስለ ኩሉ ሰብአ ቤቱ ወአይኮቶ ለወልደ እግዚአብሔር ዘተወልደ እምኔሃ እንበለ ዘርአ ብእሲ ዘወሃበ ኪያሃ ትኩን ምስካየ ለሰብአ ሞት መሪር ወባላሂት እንኩሉ ምግባር እኩይ ጸሎታ ወረከታ ይሃሉ ስለ ነፍስ አመቱ ኩሎም ሰማዕታት ኤርትራ ወለተ ሊባኖስ ለዓለም ዓለም አሜን። ነኒ ውሰት መካን የአምላክ ማርያም ፍትቶሙ በረከተ አብ ቅርቤ ለነዳይ ብእሲ ወለዘረከቦ ምንዳቤ እሰ ቀበቴት ኢሳያስ ጻድቃን ዘገዳም ወቀድሮት ለዝናም እንደለታምርችዮም ወታምረ ኩሎ ጸሎትና ስማዕና እግዚአብሔር ስብሐት ወደሰን እግዚአብሔር ሞታን ማህሉን ወኩሎም ሰማዕታት ተርፈር እግዚአብሔር ጻመተ ወልተሪ መልሆት አመተ ማርያም ወኩሎም ክርስቶሳውያን ማር እግዚአብሔር አቡነ ዘበሰማያት كما هو بمسيسان لنا كما نحن ተሰሃል ከእግዚኦ ምረቀ ማርያም እምነ ወሞለዝነ አልያነ ከመ ይምሃረነ ወይጻለነ ያሰረሪቶ በላዕሌነ ሰርዓለነ ሰንበተ ለረተ ዚአነ ወሰላም ለላመነ ወቤጥማተከ እግዚኦ ምኔነ በሳይለከ ሃሌሉያ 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 የቲ ማርያም እምነ ወሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ በላዕሌነ ስር ለነ አንበተ ምሕረተ ዚአነ አሜን። ሰላም አብ ወልድ ወመንፈስ ቅዱስ ወቅራት ገነ ማርያም ሞገሰ ቃሉ ዋህተ ረድኤቱ ይርሐቅም ማእከሌም ማእከለክም ሀብ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግህ መስዋዕት ዘሰርክን መስቀል ሀቦ መሃን ኪዳን ዘነግህ መስዋዕት ዘሰርክን ዘረገሮሙ ለአሰርቱ ክልኤቱ ሐዋርያት ጸሎተሙ ቅዱስ ያውዘ ይመውዘ ተወልደ ማርያም ቅዱስ ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያውዘ ይመውዝ ዘተጠንቀ በኤራኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ዘይመውዝ ዘተንሥአ እሙታን ኅልስተ ዕለት ስብሐት ሰማያት ወነበረ በየማናሁ ዳግመ ይመጽእ ስብሐት ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ እዚአነ ዘለነ ለዓለመ ዓለም አሜን። ለይኩን ዘሥሉስ እግዚአብሔር ያው ተሳለነ እግዚኦ እግዚአብሔር አብ ወሀብ ብርሃን ዘለኩሉ ኃይል ወለኩሉ ነፍስ አዋጽ ብርሃን ዘእንቅድመ ዓለም አታምራ ሕይወት ወቃት የላት የመጻቀቱ ምጥጥኖ ብርሃን ዘተከተከነ ለማሰር በታከም ሃይማኖት ከተከነ ዘያልቅ ለዓለመ ዘእግዚአብሔር ያሉ ምስለ ኩልክሙ መንፈስ ብሆ ልብክሙ እግዚአብሔር አቡነ ዘበሰማያት
ኢየሱስ ክርስቶስ ኢየሱስ ክርስቶስ ይብለለኹ ኢየሱስ ክርስቶስ نزل لك أنت قدس يا قائم أنا زيد نزل دوت دور كل النار ما سري لوت زبط أركان لا ترد هذا اللي عملوا بك كمان سوي كنا ملك دعاء كنا نزل نجيب له عيل لسري دون هذا جدا أقرأ لنا أركان ما كنا نزل جاكت يبارين تابع كل سرقان سرادي هذا أبدان أطلب وقلان مثل سمك عدن ولا كل نكون صونا اسم لك أملاكنا መንግስት ቡሩክ ጸጋሁ ለአብሔር ያሉ لكلاب زي ما سمدان الناس سرة طبابات أقابي البابنا زنت وسعيننا أبراهيك لنا وصل مدهلنا نبذ زي أكايمرا كل الخلنا أنت تدو هو لما سنة زكاة زي آدم بوس كلو عدس كو زي ما سن زي زكاة طلعت تداز كولي كو زكاة بتحاسس كو بنت زنتون هنا أقولتك نسيب باكك زي نود زكاة زي لك اللي نود سوين عارف وقال ما من أسرع كلك إلى يسوع وتولك سبحانه أنا ጸሎትን ይስማዕና እግዚአብሔር ነፍሳት ኩሎም ክርስቲያን ዓመተ እግዚአብሔር ወተወለደ ወዓመተ ማርያም ወኩሎም ክርስቲያን እግዚአብሔር አቡነ ዘበሰማያት አምላክነ ካህን ሊቀ ካህናት ወልዱ ለወልድ ኩሳት የብርሃን ወሀቦሙ ለአበዊነ ሐዋርያት ወአበዊነ ካህናት ወአበዊነ ዲያቆናት አግብታ በበስምክሙ ኩኑ ፍቱሐነ ወንጹሐነ ወድሉዋነ ተመርጠን እግዚኦ መሐረነ አሰርተ ክፍለ ጊዜ በዛሃለፈ ስርየት ወበዘይ መጽቅበት ኩኑ ፍቱሐነ ወንጹሐነ ኩኑ ድሉዋነ ለመንግሥተ ሰማያት በእንተ እግዝእትነ ማርያም መሐረነ ክርስቶስ እንበላስራሉ እግዚአብሔር ታማስራሽ زي بتزغورنا حتى نعرفنا زي بتاعنا
እሺ ማር ጸሎተን ሳህን ገብሪና ሁላትና ተደፊና እግዚአብሔር አምላክና ነመስግኖ ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነብስና ስጋና መንፈስና ትውስኻ ካብ ኣፍ ሓደ ወድኻ ብጎይታና ኣምላኽና መድሓና ኢየሱስ ክርስቶስ ربنا بيتروس نسخة خوي قبل زخوز أنا بتكساني كان ساينا يسوي لافد قتات كتفان كنا وصانا كلنا مفتح من قصة سمايتنا أخاك بكاء أم تزاسر كيف سمايت تأثير كوني أم تفتح خير ما سمايت فتح كوني زبل كان ساعة صوتنا سنبارت كلهم ببسمهم قالوا في القدس زتفتحوا الناس أزوج ونكون حتى إن بدنا يوم زخون كوبا يبغى البارقة فلتتم زي فلتتن أنت بدلوا وقويتنا زم قلتها أبطاتينا دياتينا حواتينا حاتينا سنك حلوهم أنت ما حصلناكم حاتينا يوم بدنا يوم زخون كنا عند تبارك فتحنا بأبسلوس قدس أول منفس قدس تفتحوا الناس أزوج ونكون حتى إن بدنا يوم زخون كوبا يبغى البارقة تفتحوا يكونوا ومحارب على بزوم محرت مفكر سب زخون كان زي أبر أملاخنا علم حتى أترى أنا سويتنا سنبارت كان صحام تقبلنا زي العالم وتران كون أبرها لهم وقوي تاخذ حتى من حدا قول لهم سخالوا وافكر زخون مجزي أبر أملاخنا بعلب زوم محرت معات كاز الحق محرت كاز بزحت صادقنا عين بارقة حتى أتيسري اللي نقولهم سويتنا سنبارت كون كبدلن كم مرجمنا دحنهم وقوي تاب نزارهم بنصرحهم نحاسبهم كلنا أخان تبدلنا كا حدا قلنا سريلنا أنا حسيلنا يقرب لنا زي أبر أملاخنا سخالوا وافكر زخون وقوي تا تفتحنا الناس أزوج أنا نقولنا نقول زوجان فتحي ما حتى تنيا بدنيا زوج كنا عدد بارخ فتحنا وقيتا دوس وقدس رسالك آتنا أبا بطرس أكابي من برزكرون وصوب أباسنا أبا باولوس نذكره وقيتا ما نوزع عمدات نوع زمانات مسكم سلام محلونا مفكر زيابير أملاخ مرحا قرنا ذكره بسركم سلام حلو وصورون صلاتهم كلتف كهذا قالوا وقيتان لك أباساتن إبسكوباساتن قساوستن دياقوناتن أناغونستيسن مزمرانن دناقلن منوكساتن ردان طوارن زي بلن زختاماتن صوتن أنستن أرجوتن هتساناتن أبزا قدس بتكسان قائمهم زلوا زبخان كلهم ذكر بأمنة كريستوس أصنع حيوم وقيت أبغنا تايمان تصنيعهم نزموتو أبوتاتنا نادياتنا نحواتنا نحاتنا سماعتات إرترا ولت ليبانوس عمة مريم ذكرهم نفسهم أبراهيم ساكني أقوهن أمبرنا أنا هم كل بدل مرقم من كاب كحدثن كاب حسيقا محال موقازنا دحننا بخادتن برخزتن مسكحتن مسار مناويان كم سنباراتن أقويتات طببن حيلن لبن مستوعلن أمرنا هبنا كل ساعة بزفاتاتن نقل قرسيت أنك حج ساعة زلالن فتسيمنا خمر عقورنا أقويتا فقاد كان دليت كان كل ساعة نفتسم هبنا سمنا ونس كلهم كرسان سماعتاتنا من سماعتا مصحف وتصحفلنا وقويتانا يس كرسوس مسؤول نسون فس كرسون كبرن سلطان بوزر لكالون كسان زلالم عالم آمين قداسي ملاغتن مسوات هوارياتن تمكت يردانوسن استقبل أملاك قداسينا مسواتنا تمكتنا نقبلنا تسانات عبي ولدهم ما يحلوا نفسا قرتيو وعيماتيو سماعتات إرترا ولت ليبانوس عمة مريم عبت روغنتو عبت نسورفت منقس سماعتي ورسلنا نفسهم مسا أبراهيم ساكني أقوهن ينبرلنا زحزوني ينازلنا نزموت منقس سماعتي ورسلنا نزحمهم يفوزلنا نزتشنقود ماداتن رهوان يعبلنا آمين أبونا زو السماعات نبل آمين أبونا زو
እድን ሰማያት ወበሕይወት ለኩሉ ዓለም አሜን። አሜን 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 አበይ ከዚህ በዛ ቅዱስ ጸሎት ጋር ዝክርን ልምነካለው ብርሃት እግዚአብሔር አብዝት ዘለና ይቆይና ጠጠው ንበል
አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ወይሴብሖ ኩሎሙ ሕዝብ ለእግዚአብሔር የሎ ለዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘንፈኒ ለዓለም አሜን ወለዓለመ ዓለም አሜን ሃሌሉያ ለጸሎት ለኩልክሙ አጉቶ ለገባ የሰናያ አትላ እሌነ እግዚአብሔር ማርያው ለዚህ ነው ዋጽናነ ዋብጻነ እስከዛት ዛት ዛለን ከከመ ይቀበል በዛት ዕለት ቅድስት ኩሎ ማለ ሕይወት ነው በኩሉ ሰላማት ሁሉ
ሰብቅዎ ከመ ይምሃረነ እግዚአብሔር ወይስሐቅ ተንስ ሰላም ለኩልክሙ ወካዕበና ሰበቁ ዘኩለ ይእዝ እግዚአብሔር አብ ለእግዚእነ ወመድኃኒነ ኢየሱስ ክርስቶስ በእንተ እለ ያበው መባእ በውስተ ቅድስት አሐቲ እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሚያተ አስራተ አኮቴ ተስካር ዘብዙሕ ወዘህዳት ዘህቡ ወዘገሃድ ወለእለ ይፈቅዱ ይሃቡ አልቦሙ ዘይህቡ ይትወከፉ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ በእንተ ለያበውኦ መባኦሙ ለአዊ ወተወከብ መባኦኒ ለአሐቲ ለነኒ ተወከፍ መባነ ወቁርባኒነ ተንሱ ለጸሎት ትእዛዝ አበዊነ ሐዋርያት እያንብር ብእሲ ውስተ ልቡ ቂመ ወበቀለ ወቅንዓል አለቢጹ ወኢለዓለ መኑሂ ስግዱ ለእግዚአብሔር በፍርሃት ፍትሐት ዘወልድኦ ጎይታ ኢየሱስ ክርስቶስ ናይ እግዚአብሔር ቃልን ማሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአትና ማእሰርቲ ዝበተኽካ ቅዱሳን ንዝኾኑ ደቀ መዛሙርትኻን ንጹሃን ንዝኾኑ ኣገልገልትኻን ሐዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደኩምሎም ሓጢአቶም ክሕደገሎም እዩ፣ ንዘይሓደኩምሎም ግና ሓጢአቶም ኣይክሕደገሎምን እዩ ወይን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻን ኣብዚ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃውን ክፈትሑን ከኣስሩን ወጎይታ ንስኻ ስልጣነ ክህነት ሂብካ ኢኻ። ሕጂ ከዓ ወመፍቀር ሰብ ካብ ምሕረትካ ንደልን ንልምንን ኣሎና ምእንቲ እዞም ባረትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ንዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መገዲ ምሕረትካ ፅረገልና፣ ኩሉ ማእሰር ሓጢአትና ቅረፀልና። ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ብፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና፣ ባርኸና፣ ቀድሰና፣ ነፃ ግበረና፣ ፍቃድካ ክንፍፅም ኦለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማዩ ምስ ዝኾነ ሄር ኣቦኻ ምሳኻ ማዕረ መሕወይን ምስ ዝኾነ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ኣሜን።
በእንተ ንፍቀ ዲያቆናት ዋና ጉጺ ወመዘምራን አሰበከ ከመ እግዚአብሔር ሀቦ ሙጻይቀ ሃይማኖት ይፈጽሙ በእንተ መበለታው ማስዋና ሰበከ ከመ እግዚአብሔር ይስማ ስእለቶ ወፈድፋደ ጸጋ መንፈሱ ጠግቦን ውሳል ባቢሆን ወይት ወከፍጻማ ሆን በእንተ ደናግልና ሰበከ ከመ እግዚአብሔር ሀቦ ማእክል ለድንግልና ወይኩኑ ለእግዚአብሔር ውሉደ ወአዋልደ ወይት ወከፍጻማ ሆን በእንተ መሳግሳና ሰበከ ከመ እግዚአብሔር ሀቦ ማአስቦም በትዕግስት ይንስኡ በእንተ ህዝባውያን ወማሃይምና እናሰበከ ከመ እግዚአብሔር ሀቦሙ ሃይማኖት ፍጹመ በንጹህ ይቀቡ በእንተ ንዑሰ ክርስቲያን እናሰበከ ከመ እግዚአብሔር ሀቦሙ መክፈልተ ሰናይ ወሕጽበተ ዳግመ ልደት ይስረይ ኃጢአቶሙ ወፍጽምት ቅዳሴ ይህትሞሙ በእንተ መፍቀሬ እግዚአብሔር መራሒ ሀገርነ እናሰበከ ከመ እግዚአብሔር ብዙሃ ሰላም ይጸጉ ማእከሊሃ በእንተ መኳንንት ወለ በስልጣናት ናሰውክ ከመ እግዚአብሔር ጥበብ ፍርሃተ ዚአሁ ይሃቦሙ በእንተ ኩሉ ዓለም ናሰበከ ከመ እግዚአብሔር ያቅድምሃል የወይ ህሊል አሐዱ አሐዱ ፀሐይ ቆዘይሴን ወዘይሄይስ በእንተ ለይነጉዱ በባር ወበየብስ ናሰውክ ከመ እግዚአብሔር በየማነ ሳል ይሃቦሙ የምሮሆሙ ያግቦሙ ማህደሪሆም በደህና ወበሰላም በእንተ ርህዋን ወጽሙዋን ናሰውክ ከመ እግዚአብሔር ሀቦሙ ሲሳዮም ዘለለ ዕለቱ በእንተ ህዙናን ወትኩዛን ናሰውክ ከመ እግዚአብሔር ናዞሙ ፍጹመ በእንተ ምቁሃን ናሰውክ ከመ እግዚአብሔር ይፍትሆሙ ማሰሪሆሙ በእንተ ጽዊዋን ናሰውክ ከመ እግዚአብሔር ይሚጦሙ በሰላም ውስተ ብሔሮሙ በእንተ ስዱዳን ናሰውክ ከመ እግዚአብሔር ይሃቦሙ ትዕግስተ ወትምህርተ ሰናይ ይጸጉ ጻማሆሙ ፍጹመ በእንተ ህሙማን ወድውያን ናሰውክ ከመ እግዚአብሔር ፍጡነ ይፈውሶሙ ወይፈኑስ ኃይለ ወምህረተ ለአሊሆሙ በእንተ ለኖሙም ቅድስት ቤተ ክርስቲያን ናሰውክ ከመ እግዚአብሔር ይጻግዎሙ መካነ ዕረፍት በእንተ ለአበሱ አበዊነ ወአኀዊነ ናሰውክ ከመ እግዚአብሔር ይስጥሞሙ ነሐየ ወሳሊ ይሃቦሙ መዓቱ በእንተ ማየት አብላግ ናሰውክ ከመ እግዚአብሔር ይምላች የሆነ እስከ መስፈርት ወአቅ በእንተ ፍሬ ምድር ናሰውክ ከመ እግዚአብሔር ይሃባ ፍሬሃ ለምር ለዘር ወለማይረ ወለኩልነ ለወበጸሎት ንስእል ወናሰውክ በመንፈስ ቅዱስ ይክድነነ ወይጸግወነ ወያብር አይንተ አልባቢነ ንቅረ ወንስአሎ ለእግዚአብሔር ከመ ተሰጪ ወጸሎትነ ወይትወከፍ ንትነሳ እንከ በመንፈስ ቅዱስ ከመለቢወነ ልህቅነ በጸጋሁ ወነትመካ በስመ ዚአሁ ወንጽሕት በመሰረተ ነቢያት ወሐዋርያት ንቅረ ወንሳሎ ለእግዚአብሔር አምላክነ ከመ ተሰጪ ወጸሎትነ ይትወከፍ ተንሥእ ለጸሎት እስላመ ባዚከ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ
ሰለስቱ አሐዱ ያኔ ማኅደረ መለኮት ሊላና ማርያም ወላዲተ አምላክ ውእቱ ማዕጠንት ዘወርቅ ዘጦች ለመስጀጋየ ዘውእቱ ዘእግዚአብሔር ወመንፈስከ ቅዱስ ለጸሎት ሰላም ለኩልክሙ በስጋ ይደልዎ ሙላአ ወወልድ ወመንፈስ ቅዱስ አሜን። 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 ኩሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘያምን ልደቶ እማርያም እምቅድስት ድንግል በከመ ይቤ ጳውሎስ ውጉዘ ለይኩን ቀዳማይ ቆሮንጦስ ምዕራፍ 12 ካብ ፍቅዲ 1 ስጋብ 12 ራእይ ጳውሎስ
ክምካሕ እየ ጥቕሚ የብሉን ግና ብዛዕባ እቲ ካብ ጎይታ ዝተቐበልዎ ራእይን ምግላፅን ክዛረብ እየ ቅድሚ 14 ዓመት ሓደ ናይ ክርስቶስ ዝኾነ ሰብኣይ ክሳዕ ሳልሳይ ሰማይ ከም ዝተወስደ እፈልጥ ብስጋ ይኹን ኣይኹን ኣይፈልጥን እየ ኣምላኽ ይፈልጥ እዚ ሰብ እዚ ዝተወሰደሉ ብግቡእ ይኹን ኣይኹን ኣይፈልጥን ኣምላኽ ይፈልጥ እዚ ሰብዚ ናብ ገነት ተወስደ ኣብኡ ከዓ ክንገር ዘይከኣል ሰብ ክዛረቦ ዘይትፈቕደሉ ነገር ከም ዝሰምዐ እፈልጥ በዚ ሰብ እዚ ክምካሕ እየ ብዛዕባ ገዛ ርእሰይ ግና ብዝኻም እንተ ዘይኮይኑ ኣይምካሕን እየ ሓቂ ስለ ዝዛረብ ከዓ ክምካሕ እንተ ዝደልስ ኣይመዓሸኹን ሕጂ ግና ሓደ እኳ ሓለፋ እቲ ዝረኣዮ ብዛዕባ ዝሰምዖን ምእንቲ ከይግምተኒ ይትረፈኒ ብምክንያት እዚ ኣዝዩ ብሉፅ ራእይ እምብዛ ምእንቲ ክዕበ ከዓ ንስጋይ ዝወግእ ግራጭ ተዋሃበኒ እምብዛ ክዕበ መልኣኽ ሰይጣን ከሳቅየኒ ተዋህበኒ እዚ እምብዛ ከይዕበ መልኣኽ ሰይጣን ከሳቅየኒ ተዋህበኒ እዚ ስቃይዚ ካባይ ኣርሕቆ ኢለ ንጎይታ 3 ሳዕ ለመንክዎ ንሱ ከዓ ሓይለይ ኣብ ድኻም እዩ ዝግለጽ እሞ ጸጋ ኣይከልኣካን በለኒ ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ተሓጎስኩ ብድኻም ክምካሕ እየ እምበኣርከ ምስ ዝደኸም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብጸርፊ ብሓሳብ ብስደት ብፀበባ ክሕጎስ እየ ከም ዓሻ እየ ዝተዛረብኩ እንተኾነ ከም ዓሻ ከዓ ዝዛረብ ዝገበርኩምኒ ንስኻትኩም ኢኹም ክትንእዱኒ ዝገበርኩምኒ ዝነበርኩም ንስኻትኩም ኢኹም ከመይ ምናምን እኳ እንተኾንኩ ካብቶም ብሉፅ ሃዋርያ እትብልዎምሲ ኣይሓምቕን እየ በረከታ ወሃብተ ወሃብተ መንፈስ ቅዱስ ዘወረ ላልሃወረከም አው ይረወጅ መቀላለ ወላሉ ኩልኩም አው ዘነሳይከ አክሊለ ሰአል ወጸሊ በንቲአነ ያድህነ ዛቲነ በብዝሃ ሳህሉ ወምህረቱ በእንተ ለጸሎት ምስለ መንፈስከ ዝኾነ ጎይታና መድሓኒትና ኢየሱስ ክርስቶስ መልእክተ ዮሃንስ ምዕራፍ 14 ካብ ፍቕዲ 22 ክሳብ ፍጻሜ ይሁዳ ድማኒ እቲ ኣስቆሮታዊ ዘይኮነስ እቲ ሓደ ጎይታ እቲ ርእስኻ ንዓለም ዘይኮነ ንዓና እትገለጸሉ እንታይ እዩ በሎ ኢየሱስ ድማ ከምዚ ንስኻትኩም ድማ ካብቲ ቅዱስ ዝኾነ ቅብኣት ኣለኹም ንኩሉን ትፈልጥዎ ኣለኹም ነታ ሓቂ ትፈልጥዋ ስለ ዝኾንኩም እየ እምበር ስለ ዘይትፈልጥዋ ኣይኮንኩን ዝፈጸምልኩም ዘለኹ ኩሉ ሓሶት ካብ ሓቂ ከም ዘይከውን ትፈልጡ ኢኹም
እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንታይ ዘይኮኑ ኸ መን እዩ እቲ ሓሳዊ? ንሱ እቲ ንኣብን ንወልድን ዝኽሕድ ፀረ ክርስቶስ እዩ። እቲ ንወልድ ዝክሕዶ ኣቦ ኣቦኡ የለን። እቲ ንወልድ ዝኣምን ነቦ ይኣምን። ንስኻትኩም ግና እቲ ካብ መጀመርታ ዝሰማዕኹምዎ ኣባኻትኩም ይነብር። እቲ ካብ መጀመርታ ዝሰማዕኹምዎ ኣባኻትኩም ዝነብር እንተኮይኑ ከዓ ንስኻትኩም ኣብ ወልድን ኣብ ኣቦን እትነብሩ ኢኹም። እታ ክርስቶስ ዘተስፋወና ተስፋ ከዓኒ ናይ ዘለኣለም ህይወት እያ። ብዛዕባ እቶም ዘስሕትኹም እየ እዚ ዝፀሓፍኩልኩም። ንስኻትኩም ግና እቲ ካብ ክርስቶስ ዝተቐበልኩምዎ መንፈስ ቅዱስ ኣባኻትኩም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዝመሃረኩም ሓደ እኳ ክምህረኩም ኣይደልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን። እምበኣር ከምቲ ዝመሃርኩም ኣብ ክርስቶስ ፀኒዕኩም ንበሩ። ሕጂ ድማኒ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ በታ ዝመፀላ መዓልቲ እውን ኣብ ቅድሚኡ ከይነሓፍርሲ ኣብ ክርስቶስ ንበሩ። ንሱ ጻድቕ ምዃኑ ትፈልጡ እንተኮንኩም ሲ ጽድቂ ዝገብር ዘበለ ኩሉ ካብ እግዚአብሔር ከም ዝተወልደ እውን ፍለጡ። ዋው የተፍቅር ወላለም ዛሎ ወስተዓለም ዓለም هرويا نردائك نعذذن بثائلك بأنت قدوس مكا تنزل طبعا كتهجزنا قبرهم العون هاريا صلاتهم وركتهم يحلم سلنا سما كلهم سمعتات ارتام سلنا سامت ولا تلبان سلنا كلنا حزب كريستيان سماء وان باب العالم عالم امين قبر هاريات معراف كلته كاف غدي 14 قاب اسران كلتن ام مبل حمسة معلتي دحر فاسيكا زوعل بعل كلاتهم حبيرهم بحنسا نبرو بهندبت كم حدا برتوع حبابلا نفاس كاب سماي دمص مصه نتا تقميط أملا زنبرو بيت وين ملأ لسانات حوي زمسل دما ترأيهم تمقاقيلو خا أبلع للناس وقفهم على به نخلهم دما منفس قدوس ملأهم منفس قدوس كزاربو كم ذهبهم وين بخالق قنقطات كزاربو جمرو كاب نفس وقف حزبي عالم نእግዚአብሔር ዝፈርሁ አይሁድ ኣብ ኢየሩሳሌም ነበሩ። እዚ ድሃይ እዚ ምስኮነ ብዙሕ ህዝቢ ተኣከበ። ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም። ከምዚ ዝስዕብ እናበሉ ከዓ ኩላቶም ተገረሙን ተደነቁን። እንሆ እዞም ዝዛረቡ ኩሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበቲ ተወለድናሉ ቋንቋ ክዛረቡ ንሰምዖም ኣለና? ንሕና ሰብ ጳርጤን፣ ሰብ ሚዳን፣ ሰብ ኢላሞን እቶም ካብ መሶጶታንያ ኣብ ይሁዳን ኣብ ቆሎቅድያን ኣብ ጴንጤዮኖስን ኣብ እስያን ዝነብሩ ፋርጌያን ኣብ ጵንጥንፊልያን ኣብ ግብፅን ካብ ከባቢ ቀርኔሌዎስ ዘለዉ ሃይማኖት አይሁድ ዝኣተና ወገን ኣህዛብን ሰብ ቀርጤስን ዓረብ ኢና እንተኾነ እንሆ ብቋንቋና ብዛዕባ እቲ ዓብይ ግብሪ ኣምላኽ ክዛረቡ ንሰምዖም ኣለና። ኩላቶም ስም ሰንቢዶም ዝብልዎ ጠፊእዎን ከዓ ነናሓድሓዶም እዚ ነገር እዚ እንታይ ኮን ይኸውን ተባሃሉ። ገሊኣቶም ግና እናኣላገፅሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ።
አብአዝየ ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቡነ አብርሃም ተቀበል ካብ ክንዲ ይስሐቅ ወዲ በጃኹም በጊ ዓዳሊኻ ዘውረድካ ኣለዎ ጎይታኹም መስዋዕትናን ዝማዛጣናን ተቐበል ኣብ ክንዱ ድማ ብዚ ዛልኻን ምሕረትካን ካብ ላዕሊ ኣኸልና ካብ ኩሉ ፅዩ ጨና ሓጢኣትና ንፃን ክንገውን ግበረና ወፍቀር ሰብ ኣብ ቅድምና ንፅናኻ ምስጋና ክነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ሓጎስን ከነገልግል ኣብቃዓና ተንሱ ለጸሎት ተሳለን አምለ ኩልኩሙ ጎይታ ካብ ወሰን ክሳዕ ወሰን ዓለም ዘጋነ ኣዋራ ግባት ዝኾነት ሓንቲ ቅዱስ ቤተክርስትያን ክዝክራን ልምነካ ኣሎና አሜን። ጸልዩ በእንተ ቤተክርስቲያን ጸልዩ በእንተ ጳጳስና ጸልዩ በእንተ ማህበርነ ወማእቅበተ ኩልነ በጸሎት ቤተጽና በበረከት ማክበሮ ሞገታና ነገር በጣም ለዓለና ዝመጽእ ሁሉ ተጸጋውና ሳሙዳ ታዓለም ዋላ ጎይታ ትንስም መጸላት ካይበተኑ በርኩም ቅዱስን ዝባተኑ ሰባት ካብ ቅድም ገጽካ ይርሓቁ ዝባግና ኩሉ ግዜ ፍቃድ ካብ ዝገብሩ በረከት እልፍና ኣላፋትን ትልፍታ ኣላፋትን ብሩኻትን ይኹኑ ብሓደ ወድኻ ምስ መንፈስ ቅዱስን ክብሪ ስልጣን ብዘለካ ንጉሳን ዘለዓለም ዓለም ኣሜን። ድሕነት ንምነክ ክብሪ ዝመላእክ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ኃጢአትና አድርገልና ጸሎትና ናብ ላዕልና ፍቅር ወድኺ አድርግልና አሜን። ጽድቅ ብርሃን ዝኾነ ክርስቶስ አምላክና ዘወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረ ኃጢአትና አድርገልና ናብ ጎይታና ለምንልና አሜን። ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ሰባት ልምን ኃጢአትና አድርገልና ናብ ክርስቶስ ወድኺ ለምንልና አሜን። ንግሥት ዝኾንኩ ንጽሕት ድንግል ደስ ይበልኪ ደስ ይበልኪ ናይ ባሕርይና ትምክሕቲ ዝኾንኪ ደስ ይበልኪ ደስ ይበልኪ አማኑኤል አምላክና ዘወለድክልና ደስ ይበልኪ ደስ ይበልኪ ጌታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኩ ምሕረት ገብረ ኃጢአትና ካድርገልና ክዝክርና ልምነኪ ኣለና አሜን። ዝውእቱ ጊዜ ባርኮት ወዝ ውእቱ ጊዜ ዕጣን ህሩይ ጊዜ ሰቦቱ ለመድኃኒነ መፍቀር የሰብ ክርስቶስ እስመ ዘውስተ ዘይትለ እፍረት ሙዝ ኢየሱስ ክርስቶስ ንኡንስ ግልወቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ዋተሰመ ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብብ እፍረት ምስ ይእቲ ማርያም እስመ ዘውስተ ከርሳ
ዘይትመዓልም ኩሉ ዕጣን መጻ ወተሰገወ እምኔሃ ሕግ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ ካህን እስመ መጻእከ ወአድኃንከነ ተሳሃለነ ቅዱስ ኃያል ቅዱስ ዘኢይመውት ዘተወልደ ማርያም ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ተሰደደ ይመጽእ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ ይኰንን ሕያዋነ እሙታን ሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ ወለዓለመ ዓለም ወአሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚአብሔር ያሉ ምስለ ርቱ ይደሉ አቡነ ዘበሰማያት
حضور لله ميوتون سلام يا من لله سمعت مهر لله سمعت ولد سليمان وثمت ولد أمت مريم وكلهم كسوان أبو نذر السماء ስምካ ይቀደስ መንግሥትኻ ትምጻእ ከምኡ ድማ ምድሪ ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉ ኣድሕነና እምበር ኣብ ፈተነ መንግስትን ሓይልን ክብርን ዘለዓለም ናትካ ይማሜን ኦ እግዝእትየ ማርያም ብናይ ቅዱስ ሰላም እብለካ ኣለኹ ብህሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦፍ ደስ ይበልኪ ሓጢኣትና ምን ትክሰረልና ናብ ፍቁር ወድኺ ምንታና ጸልኺ እግዚአብሔር ምስሌኪ ወብሩክ ፍሬ ከርስኪ አውቁር ልኪ ከይስረልና ታዊነ ይደሎ ሙላ ወወሎ መንፈስ ጠንስ ምዝላመ በእንተ ወንጌል ቅዱስ ለሰሚዐ ወንጌል ልበ ንጹሕ ፍትሊተ እግዚኦ መንፈሰ ርቱዐ ውስተ ገርዝየ ኢትግድፈኒ እምቅድመ ገጽከ
ንጹሕ ፍጥር ሊተ እግዚኦ መንፈሰ ርቱዐ ሃድር ውስተ ከርሥየ ኢትግድፈኒ እምቅድመ ገጽከ ንጹሕ ፍጥር ሊተ እግዚኦ መንፈሰ ርቱዐ ሐድስ ውስተ ከርሥየ ኢትግድፈኒ እምቅድመ ገጽከ መንፈሰ ርቱዐ ሃድስ ውስተ ከርሥየ ኢትግድፈኒ ቅድመ ገጽከ ኣብ ክንዲ 1:30-60 ሰናይ ብርኣዊ ወትና ክባር ባርኸና ናይ ዝብኻ በዛቕ ተዓድግ መንግስተ ሰማያት እንተዳለና ክንከውን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ናብ ኣመስግንዎ ወልድ ዋሕድ ጎይታ መድኃኒት ብሩኽ እዩ ወልድ ኣመስግንዎ ጰራቅሊጦስ መንፈስ ቅዱስን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩሉ ምስለ መንፈስከ ቅዱስ ዘሰበከ ዮሐንስ ቃል
እግዚአብሔር ዘረዳነ ወየብቦ ለአምላከ ያዕቆብ ንስኦ መዝሙረ ወሃቡ ከበሮ መዝሙረ ወዝዛሜነ መሰንቆ መስዋዕት አምረን ተቀበለ ይቀበለና እግዚአብሔር ሞሳን ማህሏን ከመሳሳት ኩሎም ነፍስ መሰናይታት ተራ ነፍሳመት ወረት ሪዝባኖ አመት ወኩሎም ክርስቶያን አቡነ ዘበሰማያት ወንጌል መንግስት ለመኑት ማቀርበት መንግስት ቃልዝና ጎይታ አምላክና ምታነዙ መንግስቱ ዛን ይባሉ ብዛን ዘላለም ዓለም አሜን። ወንጌል ዮሐንስ ምዕራፍ 14 ካብ 22 ስጋ ፍጻሜ ይሁዳ ድማ እቲ አስቆሮታዊ ዘይኮነስ እቲ ሓደ ጎይታይ እቲ ርእስኻ ንዓለም ዘይኮነ ንኣና እትገልጸሉ እንታይ እዩ በሎ። ኢየሱስ ድማ ከምዚ ኢሉ መለሰሉ እቲ ዘፍቅረኒ ቃለይ ክሕሉ እዩ ኣቦይ ከዓ ከፍቅሮ እዩ ናብኡ መጺና ድማ ኣብኡ ማሓደር ክንገብር ኢና እቲ ዘፍቅረኒ ግና ንቃለይ ኣይሕልዎን እዩ እዚ እትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣብ እዩ እምበር ናተይ ኣይኮነን ገና ምሳኻትኩም ከለኹ እዚ ነገራት እዚ ነገርኩኹም እቲ ኣቦይ ብስመይ ዝሰዶ መጻናንዒ መንፈስ ቅዱስ ንሱ ኩሉ ክምህረኩምን ነቲ ኣነ ዝገለጽኩልኩም ዝነገርኩኹም ዘበለ እውን ከዘክረኩም እዩ ሰላም ኣሓድገልኩም ኣለኹ ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ኣይትሸበሩ ኣይትፍርሑ ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኩም ኣለኹም ካባይ ኣብ ይዓቢ እዩ እሞ እተፍቁሩኒ እንተትኾኑስ ናብ ኣብ ምኽያደይ መተሓጐስኩም ነርኩም እቲ ነገር ምስ ኮነ ምእንቲ ክትኣምኑ ከይኮነ ሕጂ እነግረኩም ኣለኹ መስፍን እዚ ዓለም እዚኣ ይመጽእ ስለ ዘሎ ደጊም ምሳኻትኩም ኣይዛረብን እየ ኣባይ ከዓ ሓንቲ ስልጣን እኳ የብሉን እንተኾነ ኣነ ንኣብ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣብ ዝኣዘዘኒ እፍጽም ኣለኹ ተንስኡ ካብዚ ንኺድ ብወልዲ ዝኣምን ናይ ዘለዓለም ሕይወት ኣለዎ وقال ما يوي قال እግዚአብሔር ተንሥአ ወሥጋውን የማተነሣኡ ንዑሰ ክርስቲያን
ለጸሎት ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ፍትሕት በእግዚአብሔር ተንስ ተዛለነ ለኩልክሙ ለመንፈስክሙ ጸልዩ እንደ ሊቅነ ርእሰ ሊቃነ ጳጳሳት አባ ጴጥሮስ ወውእቱ ሊቀ ጳጳስ አባ ጳውሎስ አባይ ኤርትራ ወዲር ይስሐቅ ረአበዊነ ብፁዕ ሊቀ ጳጳስ ኩሎሙ ጳጳሳት እንዘ ያዕቁቶከ በጸሎቶ ምስለ መንፈስከ ጸልዩ በአበዛቲ ቤተ ክርስቲያን ቅድስት ወማይበርነ ውስቴታ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ብሔር አብ
አዜብ ኩሉ ገባሬ ሰማያት ወምድር ያሰሪ ወዘኢ ያሰሪ ሙታን ወሕይወተ ዘይመጽእ ለዓለም ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቀበል ሰይጣን ሰራዊቱን ብዝተዳለወ መለኮታዊ ዓቕሚ ከይነድድ ኣብ ልብኽምን በቐልን ዘለዎ ኣብ ሕላኻ ዘመትን ካልእ ሓሳብ ዘለዎ ኣይቕረብ እመቦ ዘአስተሐቀረ ዘንተ ቃለ ቀሲስ አው ዘተሐቀ ወዘተናገረ አው ዘቆመ በእከይ ውስተ ቤተ ክርስቲያን ለያእምር ወይጠይ ከማሞ ለእግዚእነ ወመድኃኒነ ኢየሱስ ክርስቶስ ወአንሳሳ ላዕሌሁ ህየንተ ቡራኬ መርገም ወየንተ ስርየተ እሳተ ገሃነም ይነስማ በእግዚአብሔር ተንስ ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም ንዝምለስ እምበር ብንፅህናኹም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ተንስ አብይ ዘላለም ዘላኮ ለዘብ እንበለ ሙስና ቀደም ብቕናት ዓለም ብቕናት ሰይጣን ናብ ዓለም ዝኣወተወት ምውፃእ እያ ወድኻ ብጎይታ ኢየሱስ ክርስቶስ ዘጥፋእካ ካብ ሰማይ ዝተረኸበ ሰላምካ ንኹላ ምድሪ መላእካ እያ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ በምድር ስምረቱ ንኹላትና መንፈሳዊ ምሳዓም ንሓደ ሓድና ክንሰዓም ድሎት ግበረና ጸልዩ እንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት አምላክነ ይረስየነ ድሉዋነ ከመ ንታማ በበይና በአምሃ ቅድሳት ወንትሜጦ እንበለ ኩነኔ ማብትከ ቅድስ እንተ ይእቲ
እንበለሞ ሰማያዊት ወኢየሱስ ክርስቶስ እግዚእነ ዘቦቱ ለከም ስለ ቅዱስ መንፈስ ስብሐት ወይእዜኑ ወዘልፈን ወለዓለመ ዓለም አሜን። ቅዱስ ዲዮስቆሮስ ዝደረሰን ናይ ቁርባን ምስጋና ጸሎቱን በረከቱን ምስለ ሊቃነ ጳጳሳትና አቃቤ መንበር አባ ጴጥሮስን ምስ ጳጳስና አባ ጳውሎስን ምስጉላትና ህዝበ ክርስቲያን ኩና አህጉራትና ኤርትራ ኖርዌይን ጋር በረከቱም ረድኤቱን ያህልወልና ዘላለም ዓለም አሜን። እግዚአብሔር ምስለ ኩልክሙ መንፈስከ አይኩትዎ ለአምላክነ ይደሉ ሉ አርባቢክሙ እነ ሀበ እግዚአብሔር አቡነ ዘበሰማያት ናበና ኦ አምላክና ቅዳሴ መላእክት መስዋዕት ሐዋርያትን ጥምቀተ ዮርዳኖስን ተቀበለ አምላክ ቅዳሴና መስዋዕትና ጥምቀትናን ይቀበልና ህፃናት ያወለዱ ማያሉ ነፍሰ አጉርቲዩ አእማቲዩ ኩሎም ሰማዕታት ኤርትራ መንግስተ ሰማያት ወርሰልና ነፍሰ አእማቲዩ ወለተ ሊባኖስ አመተ ማርያም አበተሩ ወገነቱ አበተ ነጽፈ ዕረፍት መንግስተ ሰማያት ወርሰልና ነፍሶም አብርሃም ይስሐቅን ያዕቆብን የምብለልና አቡነ ዘበሰማያት ንበል እምቅድመ ዓለም እስከ ለዓለም አሎ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር በመንግስቱ ቅድሞ ጋሕታ ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማይ ከይተገብረ ገጽ ምድሪ እውን ከይተረኣየ ሓመልማላት ከይበቀሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋክብትን ቅድሚ ምናስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቀስ እንስሳን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን ቅድሚ እግዚአብሔር ኣብ መንግስቱ ኣሎ ንኣዳም ብኣርኣያውን ብኣምሳሉን ከይፈጠሮ ትእዛዛቱ እውን ከየፍረሰ እግዚአብሔር ኣብ መንግስቱ ኣሎ ንኣብን ወልድን መንፈስ ቅዱስን ንሓደ ኣምላክ ምስጋናን ክብሪ ኩሎም ክሳን ዘላለም ዓለም ኣሜን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ ጳውሎስ ወብፁዕ ሊቀ ጳጳስነ አባ ጴጥሮስ እንዘ ያግዙከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መዝሙረ እምነት ቅድስት ሥላሴ ክሳዕ መወዳእታ ዝፈጽመልና ጌታ ኢየሱስ ክርስቶስ ዝሓመሙ ዝዋብ ፀሓዮም መፈውሶም መገሻን ዝኸዱ ኣቦታትናን ኣዴያትናን ኣሕዋትናን ኣሓትናን ብቕኑዕ መንገዲ ምርዓሞም ሰላም ጥዕናና እናበቶም ምለሶም ንፋሳት ሰማያትን ዝናማትን ባርኽ ከም መጠን ጸጋኸ ናይ ዝዓመት እዚኣበረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽንዓትን ሓያላትን ዝኾኑ ምለስ ኩሉ ሸዓብ ቅዱስ ቤተክርስትያን ካብ ዝዝገቡ ሊቃውንቲ ቤተክርስትያን ሰላም ኣብ ወኣምላኽና ነብሶ ገበ ብዝመማ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕንዕቲ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴያትናን ኣሕዋትናን ኣሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግቦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ በጋጃም መጽሐፍት ምንባባት በአቁዕ ቤተ መቅደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ዝምሳናት ኣኪቦም ዘለዉ ኩሎም ራሕራሓሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበሎም ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርከን ዘለውን ተጨነቆ ሰብነት ኩላን ሓጉስ መሪ መግዛት ነተሓሶ ኣምላኽና ምሕረት ካድሕኖም
መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዝና ኩሎም ኣብ ሰዋት መንግሥትኻ ዘክሮም ንዓይኒ ኃጢአተኛ ባሪያኻ እውን ዘክረኒ ጎይታ ህዝብኻ አድሕን ርስትኻ ባርክ ክሳዕ ዘለዓለም ሓለዎምን ዓብዮምን ማሮም እግዚኦ ተስአሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወክሎሙ ህዝበ ክርስቲያን ሰማይ ይስማዕ ምድሪ ውፅእ ትበል መሰረታት ይደንግጹ ለትነብሩ ዝኸረብ ወለደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባሕ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንግስኑ ተቐበለ ካብ ዋጥዋታት ድዩ ምግቢ እናደለ ከም ህፃን ዓበየ ብግሃት ተመላለሰ ከም ሰብ ተራእየ በብንኡሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነ ጽር በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ኣብ ቅዱስ እግዚአብሔር ጸባኦት ብልጡ ሰማያተ ወምድረ ቅድሳት ስብሐቲከ ቅዱስ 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 እዩ ንጉሥ ኮነ እሱ ከም ግዝኡ ትሕትና ወአርአየ ዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ኢተዘከርኮ የፈያታዊ ዘየማንን ዛሎ ከዲበ ዕፀ መስቀል ቅዱስ ኢደዊክሙ ቀሳዊት ከመ ዝንቱ ውእቱ በአማን ናምን አሜን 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 ነአምን ወነታመን ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን አሜን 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 ነአምን
نآمن ونتأمن نسيبك ويكذينا وأملاكنا زنتوئد بأمان نآمن موتك اكذيو وتنسايك اكذيذا نامن يرقتك وداقي ما مصاتك نذيبك ونتأمنك نسألك ونعسبك ويكذينا وأملاكنا إلت فنوالمو منفس قدوس كما زازات وتناغروا بنغر كله باورت أبصار ساي مع تقامطات فريدة زين آمين እግዚኦ ማረነ እግዚኦ ማገነ እግዚኦ ተዛሃለነ በኩሉ ልብ ናሰብቅዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጠ ወይሉ ለትውልደ ትውልድ ለዓለመ ዓለም ነንበር በዘዚአከ መንፈስ አበነ ንበር በዘዚአከ መንፈስ ቅዱስ ወፈውሰነ ዝንቶ ክርስቲሞር ከመብከን ያው ከን ያው ለኩሉ ዓለም ለኩሉ ዓለም ለዓለም ዓለም ብሩክ ስሙ ለእግዚአብሔር ከስሙ ለእግዚአብሔር ወብሩክ ዘይመት ወብሩክ ዘይመት በስመ እግዚአብሔር ወይትባረክ ስመ
لا يكون لا يكون بروك لا يكون فانو تقى منفس قدوس لا إلينا تنسي لا تلوت አይዴ ብሔራ ለጥበብ ዋይቴ ማይደራ አይቴ ደወላ ባይቴ ተረክበ አሰረፉነታ ባሕሪ ተሳጊሩ ብቀይሕ ወርቂ መንተሻያት ኣልዕል ደመና ደዩ ዘውረዳ ኸመን እዩ ኣመን እዩ መዋቲ ሰብ መገዳ ኣይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ ከዓ ተሓበት ንዓ ዘጥረዩ ከዓ ምስ እግዚኣብሔር ተዓራርኹ ንዓ ዝፀልኡ ከዓ ሞት ይፈቱ ካብ ኩሉ ፀሓይን ኩሉ ንብረት ከዋኽብትን ትደምቕ ምስ ብርሃናትና ተናፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዲ ንነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቅን ካብ ክቡር ዕምቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዛት እናታ እዩ ፅንዓትን ኣእምሮን እውን እናታ እዩ ነገስታት በኣ ይነግሱ ሓያላት በኣ ፅድቂ መንግስተ ሰማያት ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ዝሕልዋ ትሕሉ ንዓ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦምን መዛግብቶም ተድላ ክትመልእን በኣሰር ፅድቂ ትመላለስቲ ንኩሉ ዝፈልጥ ንሱ ይፈልጣቱ ንኩሉ ዝምርምር ንሱ መገዲ ኣቕንዕ ንሱ ንያዕቆብ ፈታዊኡን ንእስራኤል ቅዱስን ሃቦ ብድሕሪ እዚኣ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ገዛ ርእሳ ቤት ሃነፀት ሸውዓተ ዓንድዋ ኣቆመት ስብዕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሳናደአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የግልስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብሰ መድኃኒነ ውእቱ ዘበዘነ በጥባ ሥጋው ወተሳየጠነ በዝባዝሎሙ ወሐረየ ለመንግስቱ ለዓለም ዓለም አሜን ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር
ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየን ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውእተ መንሱት መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወአኮ በከመ አበሳነ ወአኮ በከመ አበሳነ ይከ አምላክነ ወአኮ በከመ አበሳነ ሰራዊተ መላእክቲሁ ለመድኃኒየ ዓለም ይቃወሙ ቅድሜው ለመድኃኒየ ዓለም ወንብጻ ቅድመ ገጹ ለመድኃኒየ ዓለም በአሜነ ለክርስቶስ አርኅዎ መኳንንት አትቶ ርእሰክሙ ስግዱ ለእግዚአብሔር በፍርሃት ተበደልና ከአደገልና ዝሬልና ናዕዜልና ቅርብልና እግዚአብሔር አምላክና ብፁዕ ቅዱስ ሊቀ አባ ጴጥሮስ ዘኩሎ ብፁዕ ጳጳስና አባ ጳውሎስን ዘኩሮ ጎይታን መፍቀር እግዚአብሔር አምላክ መርሐ ሀገርና ዘኩሮ ብጽድቅም ሰላምን ሓለዎም ጸሮም ጸላእቶም ቀልጢፍ ካዳሎም ጎይታን ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን አናጉንስጢስን መዘምራን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰውእትን አንስትን አርገውትን ህፃናትን ኣብዛ ቅድስቲ ቤተክርስቲያን ከቆይሞም ዘለዉ ዝኻን ኩሎም ዘክር ብእምነት ክርስቶስ አጽናዓዮም ጎይታ በቕንዕቲ ሃይማኖት ጸኒዖም ንዝሞቱ ሰማዕታት ኤርትራ ነፍሳ አእማቲ ከወለተ ሊባኖስ ዓመተ ማርያም ዘክሮም ነሶም ሳውራም ሳቅን ያዕቆብን ኣንብርናናውን ካብ ኩሉ በደልን መርገምን ካብ ኩሕደትን ካብ ሓሲኻ መሓል ምጓዝን ኣድሕነና ብክደትን ብርክሰትን ምስ ካሓትን ምስ ኣርምናውን ካብ ምፅምባል ኣድሕነና ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓብ ዝፋታተነና ኩሉ ግብ ሰይጣን ካብ ሕጂ ክሳዕ ዘለዓለም ፈፂምና ክንርኦ ገሩና ጎይታ ፍቃድካን ድሌትካን ኩሉ ሳዕ ንፅም ሃበና ስምና ምስ ኩሎም ቅዱሳን ሰማዕታትና መንግስቲ ሰማያት ኣብ መፅሓፍ ሂወት ፃዕበልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ቦ ዘለካ ሎም ክሳዕን ዘለዓለም ዓለም ነጽር ቅዱሳት ለቅዱሳን ቅዱስ አሐዱ ውእቱ መንፈስ ቅዱስ
ምስለ ኩልክሙ አዛጉደ ክርስቶስ እግዚኦ ማረነ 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 ክርስቶስ ማረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ እለ ውስተ ንስሐ ሎክሙ አትቶ ሬሳክሙ ተንሥኡ ለጸሎት እግዚኦ ተሳለመ ሰላም ለኩልክሙ ስለ መንፈስከ ጨርሎስ ሊቀ ጳጳሳት ዘእስክንድርያ ምስለ ህዝበ ክርስቲያን ለዓለመ ዓለም አሜን። ወለምን ይንግሮሙ በእንተ አሐዱ ተስፋ ዘውስተ ሰማይ እንዘ ይትዘከር ካዕበ ዘውስተ ምድር ካዕበ በትርጓሜ ዝንቱ ይትአወቅ ዘውስተ ሰማያት ወይትከሰት ነገሩ ሰናየ መፍትዎሙ ይደልወነ ንህተት ይእቴ ፍኖተ እስመ እልክቱ ወፁ እምነ ግብፅ ወእምነ ባሕረ ኤርትራ ሀበ ገዳም ወፈነው ሰብአ ዓይን ይርእይዎ ለእንታክቲ ምድረ ርስት ዝሃለዎ ይበውኡ ውስቴታ ወሃዊሮሙ ተመይጡ ወተመኩ በይእቲ ሃገር ከመ ምልእት ይእቲ ኩሎ ሰናያተ ወባቱ ይቤሉ ምልእት ይእቲ ሰብአ ጽኑዓነ እለ ይትመውኡ ወንህነሰ በቅድሚሆሙ ከመ አናብጥ ወእምደልዎሙ ለእሉ ግዙፋነ ክሳድ ወክቡዳነ አልባብ ይዘከሩ ሰናያተ ቀዲመ ዘገብረ ሎሙ እግዚአብሔር ወእፎ አህየሎሙ ማእከለ ሰራዊት ብዙሃን በግብፅ ወአቆቦሙ እምህዝሮሙ እምሃሳሮሙ ወወሃቦሙ በርበሬ እልክቱ ግብፃውያን ወበገዳም ይሄ አዲ አንቃ ኮካ ወወሃቦሙ ማየ ዘበእረፍት ወአይዝነመ ሎሙ መና እምሰማይ ወዘተርፈ ምርካተ ዘአልቦ ህልቅ
ዘገብረ ሎሙ ዘንተ ኩሎ ይተዘከሩ ወኢአምኑ በዘገብረ ዘንተ አበይተ ሃያላተ ምስሊሆሙ ኢኮነ እምኔሆሙ ወምንተኒ እምዝንቱ ጉሙራ አላ አብዱ ወይቤሎሙ ንትመየጥ ውስተ ምድረ ገጽ መግዚአብሔር አውፃአነ እምህየ ከመ ይቅተለነ ለነ ወለደጭቅነ ወለነያስትያነ ወተማአ እግዚአብሔር ላዕሌሆሙ ሶበ ክህዱ ከመዝ ፍጡነ ሃያላተ ዘገብረ ምስሌሆሙ ወመሃለ ከመ እልክቱ ትውልዱ ይቤውኡ ውስተ ዕረፍቱ ወከመዝ አጥፍኦሙ ለኩሎሙ በገዳም ወብፁዕ ዳዊት ይዘክረነ ዝንቱ በምሳሌ ከመ ኢናስትት ዘንተ ዕረፍተ አንተ በሰማያት በተቃውሞ ሰናያት ወይቤ ዮም እመ ሰማይኩሙ ቃሎ ወኢታጽንዑ ልብኩሙ ከመ ይረክበኩሙ ዘከመ ዘረክቦሙ ለእልክቱ ወሃጡ መካነ ዕረፍት እንተበውአ ካልአን ንህነሰ ነአምር ከመ እሙንቱ አይሞሩ ከመ ውእቱ መስለ ላዕሌሆሙ ዘንተ ምሳሌ እንዘ ይስአሎሙ ወይቤሎሙ ለመኑ ታቆጥኦሙ 50 ዓመተ አኮኑ 40 ዓመተ አኮኑ ለእልክቱ እለ አበሱ ወወድቀ አብዳ ናቲሆሙ ውስተ ገዳም ወላዕለ መኑ መሃለ ከመ ያበውኡ ውስተ ዕረፍቱ እንዘ ለአላውያን እለሰሙ ወኢ ክህሉ በዊአ እስመ ኢአምኑ ነጽር እስመ አጽንአ ልብ ይወልድ ኃጢአትሂ ትወልድ እልወተ ከመ እየሰሙዑ ቃለ እግዚአብሔር ወእልወተ ሂ ይወልድ ክሂደ ወክሂድሂ ያነስአ መዓተ እግዚአብሔር ላዕለ ሰብ ወይደመስስ ዝክሮሙ እምውስተ ዓለም ለጉሙራ ወካዕበ ጻፈ ዘንተ ሰማ መፍረሃ ወአብአ ነገረ ትምህርት ከመ ያነቅህ ሰሚአነ ከመ እየድቁ ውስተ ዝንቱ ምግባር ከመዝ ይቤ ንፈርሃ እንከ ወኢትድግ ትእዛዞ ከመ ንባእ ውስተ ዕረፍቱ ወኢየምስሎ ለአሃዱ ሂ እምኔክሙ ዘይሃደግዎ እስመ ስሙዓን ንህነ ከማሁ ለእልክቱ ወባሃቱ ለእልክቱ ሰ ያበቁኦሙ ቃል ዘሰሙ እስመ ኢኮኑ ትውስሃነ በሃይማኖት ምስለ እለሰሙ ወዘሰ ይብል ከመዝ ውእቱ እልክቱ ሰ ስሙ ቃለ እግዚአብሔር ወባቱ ኢኮነ ሎሙ ረብሃ በእንተ ኢኮኑ ትውስሃነ በሃይማኖት ወአንቱ ምሂ አዲ ኢትጽቁ ትሰሙ ቃለ እግዚአብሔር ከመ ይንክሙ ረብሃ እንበለ ትውሳሄ ልብ በሃይማኖት ወዳይሙ ነአቅብ ቃለ እግዚአብሔር በሃይማኖት ርትዕት ወበተስፋ ጽኑ ከመ ንጻ እማአተ እግዚአብሔር ወንርከብ ሳይሎ ዘለዓለም ወካዕበ ወሰከ ዲበ ዝንቱ ነገር ወይቤ ንበውእ እንከሰ ውስተ ዕረፍቱ እለ አመነ እስመ ኩሉ ዘይአምን ይአምር ከመ ኩሎ ዘይትናገር በእንተ መንግስተ ሰማያት ወባቱ ማህበ ዘይታወቅ ግብ ናሁ አጠይቀነ ዘይመጽእ እምድኅረዝ ወይቤ በከመተ ተብህለ ያእመሩ ፍናዊየ በከመ መሃልኩ በመዓትየ ከመ ይበውኡ ውስተ ዕረፍትየ ወባቱ በእንተ ምግባሩ ዘእንፍጥረተ ዘለዓለም ዘኮነ ይቤ ከመዝ በእንተ ሰንበት ወአይረፈ እግዚአብሔር በዕለተ ሰንበት እንኩሉ ምግባሩ ወካዕበ ይቤ እይበውኡ ውስተ ዕረፍትየ ርኤኩኑ ዘከመ የሬሲ ትምህርቶ ከሰተ እስመ እግዚአብሔር
يذكر رفته زبسمايات اسمه بألة سنبت واستمر بعرفت إلا يبوؤوا إلا يكونوا تسعان هيمانوت وإمزي يبيع وبو إلا تحدقوا يبوؤوا واستعرفت وقدمتوني سامئومو يبوؤوا اسمه كهدو وبأنت أنا منو يبلك عيبه يوم بداويت مدرة قنداي موائل ويبل يوم أما سمعكم قالوا يتعصنوا لبكم اسم سنبات عرفت وقتو صوب سا تناجر بأنت عرفتكم واستمدر الرست ميافوس داقمة كمازي بداويت وبأنت زي داقمة نجر مدريوه ويبيع صوب سا فرهم إياسو ميتناجر داويت بأنت كالي إلات وأمدرة أمنتو موائل زأنبلا زنت يبيع هاوريا بأبي لبونا إذا صلاتهم وركوتهم يهالو مثل كل ناس بكريستيان العالم عالم آمين. أنتيانا وبفكر يسوس كريستوس سبوا وذمر قدوس አበንበርም ዘያሰምረከ ከማሰሪ በስባቲከ ወየወለከ እንዘገብር ዘዚአከ ፈቃደ በተአምኖ ጽዋከ ስምከ በላዕሌነ እስማየ ለአንተ ይኩት ወስብእ ወለከ ስብሐት ለዓለመ ዓለም እስማየ ንዑ ብሓግዞም እንታይ ትገብሩ ኣለኹም
نعم وتواسب ولك سمات العالم حقزون بعضه اسمع يا دياد يكوت واسب ولك سمات العالم عالم بس اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم قدوس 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 زيت نقر عبني كمساهم لا يوجد سيدا ودن زين لكنني عبني بربرين زي سمير بماسري بسوادك ويولك زبير زيك فقاد بتعملو يجواك عالم ويجا منقصك يتكدس جيوس مقبل عيلين اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم عالم اسمع يا لياند يكوت واسبون ولك سمات العالم قدوس قدوس
ቅዱስ ስሉስ ዘእትነገር አመኒ ከመንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ኀበነ ዘንበረ ዘያዘምረከ ከማሰሪ በስብሐቲከ ወየውለከ ዘይገብር ዘዚአከ ፈቃደ በተአምኖ ይጽዋክ አበ ወይእዜሰ መንግሥትከ ይትቀደስ ስምከ በላዕለ እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስብእ ወለከ ስብሐት እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስብእ ወለከ ስብሐት ለዓለመ ዓለም ቅዱስ ስሉስ አበኒ ከመ እንሣእ ለሕይወተ ዘንተ ሥጋ ወደም ዘእንበለ ኩነኔ ኀበኒ በርብሬ ዘያሰምረከ ከማሰሪ ለስብሐቲከ ወየውለከ ዘይገብር ዘዚአከ ፈቃደ በተአምኖ እፄዋከ
ወእዝያው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘኢይትነገር ሀበኒ ከመ ይሳይ ለሕይወተ ዘንተ ሥጋ ወደመ ዘእንበለ ሀበኒ ግበል ፍሬ ዘያሰምረከ ከመ አሰሪ ለስብሐቲከ ወያውለከ እንዘ ገብር ዘዚአከ ፈቃደ በተአምኖ እፄዋከ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮትወ
ስቡሕ ወለከ ስብሐት ለዓለመ ዓለም። አኩቶ ለእግዚአብሔር ቅድሳት ሆነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንዝእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ዘበሰማያት እደጋነ እግዚኦ ወሰመንሱ ተመጦ ኦነ እምስጋሁ ቅዱስ ወእም ደሙ ክቡር ለክርስቶስ አቡነ ዘበሰማያት ይትበዓነ እግዚኦ ውስተ መንሱ ናይኩ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድሰ አቡነ ዘበሰማያት ይትበዓነ እግዚኦ ውስተ አስተወቁ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ መይመናነ ወይተቆጥአ ስለተነ ወያራቀ ሳይሎ ምኔነ እስመ ማሪ ውእቱ እግዚአብሔር አምላክነ ዮ ሳይኻ እዎ ጎይታ ንኩሉ ፈራዲኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ንኩሉ መጋቢ ኢኻ እዎ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደምቁካ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ህልናና ኣሓድር ንሕና ስጋውያን ኢና እሞ ሕጊ ስጋ ኢና ንሓስብ ንሰርሕ ስጋው ሕጊ ስራሕ ስጋ እውን ኢና ንሰርሕ
ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መገዲ መንፈስ ምርሓና ንዓና ንሓጣን እንተ ደኣ ምሒርካና ሽዑ ኢኻ መሓሪ እትበሃል ንጻድቃንሲ ብምግባሮም ኢኻ እትምሕሮም ከም ጽድቆም እውን ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፉ ይምፃና ኣብየከ ንጸር ኣብየከ ወዩ ኣብየከ ንትማለል ለዓለም ዓለም አሜን። አቤቱ ተቀበለ ይቀበልና እግዚአብሔር ብዙ ወደለ ብዙ ተረፈ በአመና ይዛርን እግዚአብሔር በረካትን ብዙ አባረክልን እግዚአብሔር ዋይርፍ ነሳተ ኩሎም ኩስም ዋይርፍ ሰማዕታት ኤርትራ ዮሐንስ እግዚአብሔር ነፍሳ ገብረ እግዚአብሔር ወለተ ሊባኖስ አመን ሰማርያ ወኩሎም ክርስቶሳውያን ንብሃት ተወልደ ዕብዮም እግዚአብሔር አቡነ ዘበሰማያት አበነ ህድልና በሰማይ ጀጋን من الذي نزل بثلثان يسعد الله ننه ونحن كل قوة مسيح أهل وثلاث عالم عن بثل من جابه طوافر من شفاة تولك لأكلاسي صالي وصلي فأنت عن فرطة مقدس كسبس كسبس ما هبر ممنان ما من دلاشا كيتا حلنسا كيتا يرو أكسات في شتنا واسمكم أسكالاك زوات وجزيا بارغوت كله نساء وروات قدوس قربان ملل تمسوا او كريستوس تقوسواتا اور مالك ما زنيو اروا بارغوت انت بسواسني توا امسالسي አስተጋቢያን ልብ ከመለሊያን ነወንሰይፀዋኦ ወንብላይስቶ ዘማሞን የሊ ወንዝየ ከልሞቱ በተአምር ዋቁ አለ ወስጎት ገዋዛሞ ይፍቶም ለላምማ ከማፍቶም መስቀል ወመቤት አደሙ አንታነት ወልስ ጋስ ወልስ ወልስ ይቆም ቅድሚያ ከሙ ተስካረ መስቀሎ ወግህ ከመለሊዮ አዘዘነባው ለስራዱ መላሊ አደ ከመንኩን ለከን አዎ በስጋና ንድየምር ስጋክ وبدمنا نتوسه دمك بكم قولن دقيق إسرائيل أمثال أمبل صوم وقبرو تمترر كنو بطولة ورمزن قبر على كريستوس عنن يتصر سكولا مزالي ورسو يتصور ساسواك أكليلا تزاز أملاك يذكر ويرسو چدانو ننسى لكريستوس ينعرق قربانو ينطلع كلمة قاتنا مسيح قوينو
ዘማሞ ይሄሊ ወነዚያ ከርበትና ተዘከረነ ክርስቶስ ወመሐረነ በከመ ተዘከርኩ ለበያታዊ በማዕረገ ፍቁራን ምስጋና ምሕረትከ አንከረ መላክ ነነሰ እግዚኦ በኩሉ ሰዓት ንዜከር ሕማመ ወጥባተ ከለሞት ወባርኮ ዝንቱ ጽዋ ወሰኒብስ ነነሰ ለክርስቶስ በክልል ለጌሰሙ ሰወንነጽሮ በምስዋዕ ዘተቀደሰ በደሙ እንዘ መድኃኒቱ ይትከፈል ወይትከዐው ደሙ ለዚህ ክርስቶስ ዘይትአተት ጸጋሁ ላዕሌሃ ይረስየነ ምን በአጽናፈ ዓለም ይጠባዱ ሥጋው ተዝካረ መውትከ ባሕር ለልበ ምእላን ምእላዱ ነፋሰ ሕሊና መንፈሳዊ ሶበ ይንሀፍ በአሐዱ ከመ ነበልባል ይነሣ መጎዱ ዘይሰዋህብ ዘሥጋከ እመልክዐ ሥጋ ፍሉጥ ወደምከ ወይን እምደመጠዋየ ውሉጥ ወደመድኃኒት ክርስቶስ ለዝርያለት ስሉጥ ንላዘ እግዚኦ በዓይነ ሕሊና ምስጥ ፍጹመ ሥጋዌከ ንርአየ ውስጥ ክርስቶስ ንነሰ ብዙኃን እምኔሁ ዘአፈነ ነቢያነ ሰዋከ ለለዕለት ወንተባከ ዝየዋ ወደምከ ናጽብ ጌጋየ ንነሰ ለክርስቶስ ንዜከ ለአሚሩ ፍጹመ ሂሩትከ ዘይቶ ምስጢሩ ወግብረ ሞትከ ዘጹም ነገሩ ወክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታየ ዓለም ዝናበ ይገጋየነ ይህጹር ጥብቅ ከልጓም ንነሰ ለክርስቶስ እትፈነዶሙ ወማዩ ኢናምን በአለ ከመ ይሃመ ባሕርዮ ወለመነሳነ ሞት ዳግመ ናዩ በለወልከ ክርስቶስ እግዚአብሔር አጽናፈ ዳወኒ ህብላ ሥጋው ነላትያት ወይዳ ወደሞ ክቡረ ምስለ ማይ ጻዳ ምእመናኒሁ ወትረ በየአድግሞ ተዘኪረክሙ በመልዕልተ መስቀል ምቅዋሙ ብፁዕ በእንቲአነ ሥጋ ወደሙ ግነዮ ለእግዚአብሔር
እስመ ለዓለም ምሕረቱ አብይ ኃይሉ ወብዙኃ ኮቴቱ በዘታልዮ ሰአልዎ ለቶ እስመ መሐሪ አምላክ ወጻድቅ ባሕቲቱ እግዚአብሔር ወሀበ ማርያም ሰአሉ እንተ ይትስጋሁ ወንጽሕተ አባሉ ህሊናከሙ ሰማያን ዘታልየሉ ከመ ትትባልዑ ምግባርከ ይኩሎ ማረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምለትኪት ወባልሐነ የተችት ከሰዓታት ትምህርት ይሰውረን እግዚአብሔር መስዋዕት አቤት በላይ ይቀበልና እግዚአብሔር የተወልደ አብየ ሙሳን ማሏን እግዚአብሔር ዋይ በእምነት ኩሎም ሰማዕታት ኤርትራ እግዚአብሔር ነታም እግዚአብሔር በተንባን ዓመት ማርያም ወኩሎም ክርስቶሳውያን ይማር እግዚአብሔር አቡነ ዘበሰማያት አርየነ እግዚኦ ሳይልከ ወሀበነ አምላክነ አድኅነትከ አርየነ ኩላትና ከካብ ቦታና ሓፍ ንበል ፍትሓት ናይ ሰማዕታት ነቲ ክቡር ህይወቶም ሃሌሉያ አርየነ እግዚኦ ሳይልከ አይርም ነፍሳተ ጓማቲከ እግዚኦ አይርም ነፍሳተ አግብርቲከ ጓማቲከ ኩሎም ሰማዕታት ኤርትራ አይርም ነፍሳተ ኩሎም ነፍሳት መሐሪ እግዚአብሔር አቡነ ዘበሰማያት ሃሌሉያ ሃሌሉያ የመንሱት በምሕረትከ ዘክረኒ ሃሌሉያ ሃሌሉያ ሰበታ ወግኖዚ እግዚኦ አይርም ነፍሳተ አግብርቲከ ጓማቲከ ኩሎም ክርስቶሳውያን ሰማዕታት ኤርትራ ሃሌ ሃሌ አቡነ ዘበሰማያት
ነፍሳት ወኩሎም ሰማዕታቸው ይምሃር እግዚአብሔር አቡነ ዘበሰማያት ሃሌሉያ አርየኒ ገጽ ገባሩ የኒ ገጽ ከዋስም አኒ ቃለከ ነፍስየት ከዋስ ዘጃገ ጋር ወኒ ገጸከ ዋስሚ አኒ ቃለከ ነፍስየትከ ዋስጃገ ነፍሳት አግብርቲከ ሃይማኖቲከ ኩሎም ሰማዕታተ ኤርትራ ሰማዕታተ ይምሃር እግዚአብሔር አቡነ ዘበሰማያት አሜን። አሁን ዘማት ቅዱስ ሰማይኩም አቡ ምድር ዘን ዘለለ ለተናበነ ምድግለና በዛነ ጆጋነ ከመነነ ንድግለዛ በዘለነ ይዳፋኑ ዘወሰመሱት አላድነ ነው ባላኑ ኩሉ ኩስ መዚ አከይት መንግስት አይሉ ሰዓት ለዓለም ዓለም አሁን ዘን ቅዱስ ተማረው ሰላም ለጭንቆ ዘርቶ ሰላም ለጭ ታንተ ማንሰ ለጸሎ ወከይነን አዘወኩ ዘኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ ሕያዋን ወተሙታን ተስፋ ቅዱሳን ረዳኤ ምንዱባን መጽአትአን ስሞተ አጽራይከ ወማይሰረ ሰይጣን በትጋገ ሕይወተ በስም ዘዘተገገ አብየከ ምስሪም ሃይማኖት አይረፉ ቀደምት ሊቃነ ጳጳሳት ቆጶሳት ቀሳውስት ወዲያቆናት አናጉንስ መነኮሳት
بنت وبنت كلهم كلهم سمايات ترى انت نساقرتي واي ماتيو نفسات كلهم سمايات ترى انت نفس كلهم نفسات قرتي واي ماتي كلهم سمايات እግዚአብሔር አምላክን በእንተ ለኖ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአዊነ ዲያቆናት ወአበዊነ መነኮሳት ወአበዊነ ሕዝባውያን ዋቲነ አንሲ ከመ ያዕርፍ እግዚእ ነፋሲሆሙ በሰማያት ወይስረይ ለነ ኃጣውኢነ እግዚኦ ለነፍሴ ኩሎሙ ሰማዕተ ኤርትራ እግዚአብሔር አምላክ ለዘኩሎቱ ስለከ ናሰበኩሎ ኩሎሙ ሰማዕታት ኤርትራ እንተ ነፍሳ ኩልከ ኩሎሙ ሰማዕታት ኤርትራ ኩሎሙ ሰማዕታት ኤርትራ እግዚኦ ለሰማዕታቲሆሙ ሰማዕታት ኤርትራ መሐራ ወዚኦ ለእስነ ኩሎሙ ሰማዕታት ኤርትራ መሐራ ወትጽእሎ ለነፍሳ ኩሎሙ ሰማዕታት ኤርትራ አለው ያንተ ውስተ
وسبل عليه سبحان ቅዱስ መብሩክ ዘይትየሱስ ዘበሰማያት መንግሥተ ኩሎሙ ኩሎሙ አግብርቲከ ወሃይማኖተ ሰማዕታት ኤርትራ እንተ ነብሳማቲከ ኩሎሙ ኤርትራ እንተ ነብሰኩ ኩሎሙ ሰማዕታት ኤርትራ ኩሎሙ ሰማዕታት ኤርትራ መሃራይ እግዚኦ የሰይ ኩሎሙ ሰማዕታት ኤርትራ መሃራወት ዘሃላ ለኩነብሰ ኩሎሙ ሞት አላህ ዘደ ወለመኒ ዘአብስ ወበለዘረብ ገሰብ አናሲለወስ ወመፈርዘ አንተ እግዚአብሔር እስመ አልቦ ንጹሕ እምርሃብ ለግመከ ወለመኒ አትዘሳት እድሜ ምድር ማይለፍ ዘበለክልአት አንተ ጸጉ መንፈሰ ናዛዚናየ ሰበቡ በኑ መንፈሰ ናዛዚናየ ሰበቡ በኑ ናዝዞሙ አዘዞሙ ክርስቶስ ሰማዕቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወለዓለመ ዓለም አሜን። ሰላም ወልድ መንፈስ ቅዱስ ፍቅር ልክት ማርያም ጓይት አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ወትረ ይራግምነ የሙነ ኩልክማው እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ነብሰ ኩሎሙ ሰማዕታት ኤርትራ እግዚኦ ነብሰ ኩሎሙ ሰማዕታት ኤርትራ ኪርያላይሶን
Chirialaison, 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 እግዚኦ ማረን ክርስቶስ እግዚኦ ማረን ክርስቶስ እግዚኦ ነፍሳተ ኩሎሙ አግብ ክርስቶስ እግዚአብሔር ነፍሳተ ሰማዕተ ኤርትራ ይምሃር እግዚአብሔር ነፍሰ አመተ እግዚአብሔር ወለተ ልማት ወለተ ወለተ ማርያም ወኩሎም ክርስቲያውያን ተወልዱ ዕብየልና እግዚአብሔር አቡነ ዘበሰማያት አድኅኖ አርሴክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ ክሳዕ ዘለዓለም ሓልዎምን ዓብዮምን ኦ ጎይታ ህዝብኻ ኣድሕን ርስኻ ባርኽ ክሳዕ ዘለዓለም ሓልዎምን ዓብዮምን ኦ ጎይታ ህዝብኻ ኣድሕን ርስኻ ባርኽ ክሳዕ ዘለዓለም ሓልዎምን ዓብዮምን ብኽቡር ደም ሓደ ወድኻ ብጎይታናን ኣምላኽናን መድሓናን ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ዝተባህሉ ካህናትን ምእመናትን ንቅዱስ ዘመድን ንቅዱስ ህዝብን ብሕደር ክትከውን ፀዋዕኻያ ቅድስቲ ቤተክርስትያን ካሓልዋ ናብዛ ቅድስቲ ቤተክርስትያን ዝመፃእኩምን ዝተኣከብኩምን ዝፀለኹምን ናይ ጎይታናን መድሓኒናን ኢየሱስ ክርስቶስ ቅዱስ ስጋኡ ዝበልዓኩምን ክቡር ደሙ ዝሰተኹምን ብፍልጠት ይኹም ብዘይፍልጠት ዝገበርኩምዎ ሓጢኣትኩም ይሕደገልኩም ብዝሓለፈ ይምሓርኩም ብዝመፅእ ድማ ይሓልኹም ንዘለኣለም ዓለም ኣሜን እግዚኦ መሃረነ ከምኡ ድማ በእንተ እግዝእትነ ማርያም መሃረነ ክርስቶስ ዝመልዓ 12 ግዜ በእንተ እግዚአብሔር ያሉ ምስለ ኩልክሙ ሰላም ስርት ይኩነነ ዝተመጠነ ስጋ ኮደም ካባውን በመንፈስ ንሽክላል ሰላይ በረከተ ደከን ኩልንም ኩሉ ምግባር እኮ ያገዘነው ኩሉ ምግባር ሰናይ ደምረን ነብሩ ዘዋሃበን ስጋ ቅዱስ ደሞ ክቡረ ስጋ ነሳይነ ወይ ወተረከብነ
ባይለ መስቀሉ ለኢየሱስ ክርስቶስ ቻከ እግዚኦ ናኩት ነሲያነ ጸጋ ዘመንፈስ ቅዱስ በሰላም እትቤቱነ በሰላም ጸአቱነ በሰላም መስዋዕት አብየም ሰበለ ይቀበልና እግዚአብሔር ሙታን ነፍሳት ዘክብሎ ነፍሳት ሰማዕታት መምህር እግዚአብሔር ዕለተ ሊባኖስ ወኩሎም ቅዱሳን መምህር እግዚአብሔር አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አይንተ እግዚአብሔር አምላክ አቦታት ካህናት ለካህነ ምስጢር አሃው ዲያቆናት አቦታት አዴታት በሐፈሻ ኣብ ዝቅዱስ ስፍራ ኣብ ሰማያዊ ሓሳብ ዝተኣከብኩም ብፍጹም ሰላምታ ናይ እግዚአብሔር አምላክ ከመይ ቀኒኹም ከመይ መጺኹም አሜን። እግዚአብሔር አምላክና በአና ብደቁ ዝኸበረን ዝተመስገነን ይኹን። ብድጋሚ እግዚአብሔር አምላክና ቅዳሴና በሰላም ጀሚሩ በሰላም ዘፈጸመና ክብርን ምስጋናን እግዚአብሔር አምላክ ይብጽሐዮ። እሺ እምበኣር ከም ዝንሪኦ ዝጸናሕና ምስቲ ናይ ፍትሓት ግዜ ስለ ዝኸደና ለማዓንቲ ናይ ትምህርቲ ሰንበት መዝሙር የብልናን ቅድሚኡ ግን ናይ ዕለቱ ትምህርቲ ኣለና ኩላትና ኣብቲ ዝበሃለና ክነቕልብ ብሓውና ዲያቆን ሃብተ ማርያም ክወሃበናይ ንሓውና ዛረብ ልሳን ንዓና ድማ ዝሰምዕን ዘስተውዕልን እዝነ ልቦና ክህበና ናይ እግዚአብሔር አምላክ ቅዱስ ፈቃድ ይኹነልና። ናብ ሓውና ክሓልፈኩም እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ እግዚአብሔር አይንተ እግዚአብሔር አቦታት ካህናት ናይ ምስጢር ተላእኽቲ ኣሕዋት ዲያቆናት ምእመናን አቦታት አዴታት ኣሓት ኣሕዋት ክሳብ ህፃናት በቲ ክሳብ መስቀል ዘፍቀረና ጎይታናን አምላኽናን መድሓኒናን ኢየሱስ ክርስቶስ ፍጹም ሰላምታ ከመይ ቀኒኹም ከመይ ኣለኹም ከመይ መጺኹም አሜን። ተልኡልን ልባህርን ዝኾነ እግዚአብሔር አምላኽና ነዛ እንነብረላ ዘለና ዓለም ካብ ዕለት ናብ ዕለት ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ብሰላም ነዛ ትበቅዕ ትንፋስ ሂቡ ናብዚ ዕለት እዚ ናብዚ ቅዱስ ኮረኑ ንክንመፅእ ስለዘፍቀደ እግዚአብሔር አምላክ ክብሪ ምስጋና ይብፅሐዮ። ኦ እግዚአብሔር ኣብ ድንኳንካ ዝሓድር መን እዩ? ኣብቲ ቅዱስ እምባኻ ዝነብርከ መን እዩ? እቲ ብቅንዕና ዝመላለስን ጽድቂ ዝገብርን ሓቂ ዝዛረብን ብልሳኑ ዘይሓሚ ንመሓዙ ገለ ክፉእ ዘይገብሮ ስምብፃዩ ዘየጸልም ነቶም እግዚአብሔር ዝጽየፎም ሰባት ዝንዕቕ ነቶም ንእግዚአብሔር ዝእዘዙ ዘኽብር ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓለጣ ዘይህብ ንንጹህ ክጎድእ ኢሉ መማለዲ ዘይቅበል ሰብ እዩ። እቲ ከምዚ ዝገብር ሰብ ንዘለዓለም ኣይናወፅን እዩ። እግዚአብሔር ኣብታ ዘይትናወፅ ቤቱ ቅድስቲ ከረኑ ካይወፀ ንምንዋፅ ሕሊፉ ካይሃበ ብቅድስናን ብንጽህናን እናመርሐ እናባረኸ እናቀደሰ ንእታት መጽእ መንግስቱ ድልዋት ኮይንና ክንጸንሑ ናተሰናይ ፍቃድ ይኹነልና። ቅድሚ ናብ ትምህርትና ናይ ዕለታዊ ትምህርትና ቅድሚ ምኻድና ሓደ ነገር ክንሪኦ ዝደልየ ነገር ተደኣ ሃልዩ ኮይኑ ኣብ ራእየ ዮሃንስ ምዕራፍ 2
ካብ ፍቅሪ 18 ዘሎ ሃይለ ቃል እንተተመልኪትና ከምዚ ዝብል ሃይለ ቃል ንረክብ ኢና ምርኣይ ዮሃንስ ምዕራፍ 2 ካብ ፍቅሪ 18 ጀሚሩ ዘሎ ናብ መልኣኽ ቤተ ክርስቲያን ቲያጥሮን እውን ከምዚ ኢልካ ፅሓፍ እቲ ከመሃልሃልቲ ሓዊ ዝኾነ ኣዒንቲ ዘለውኦ ኣእጋሩ እውን ዘንፀባርቕ ኣስራዚ ዝመስል ወዲ ኣምላኽ ከምዚ ይብል ኣሎ ግብርኻን ፍቅርኻን እምነትካን ትዕግስትኻን ካብቲ ቀዳማይት እቲ ዳሕራይ ግብርኻ ከም ዝበዝሕ ፈሊጠ ኣለሁ ግናኸ ነቢይት እየ እናበለት ነቶም ኣገልገልተይ ክምንዝሩን ንጣዖታት ዝተሰወየ ክበልዑን ኣተምህሮምን እተስሕቶምን ዘላ ኤልዛቤል እትበሃል ሰበይቲ ስቕ ኢልካ ብምርኣይካ ፈሪደልካ ኣለሁ ይብል ራእይ ዮሃንስ ምዕራፍ 2 ካብ ፍቅሪ 18 ክሳብ 20 ዘሎ ማለት እዩ ኣብዚ ቤተ ክርስቲያን ክንመጽእ እንከለና ኩሉ ግዜ ሓንቲ ቃል ዝላበዋ ኣለትኒ ኣብዚ ቤተ ክርስቲያን መጺና ክንምለስ እንከለና ናብ ቤትና እንታይ ሒዝና ናብ ቤትና ንምለስ ኣለና ኢልና ነብስና ክንፍትሽ ቤተ ክርስቲያን ኩሉ ግዜ ሓደራ ትብል እያ ቤተ ክርስቲያን ኩሉ ግዜ ሓደራ ትብል እያ ሕጂ ግን ብዙሕ ነገር ኣብ ቤተ ክርስቲያን ኣብዚ ውሽጢ ቤተ ክርስቲያን ክንመጽእ እንከለና ብዙሕ ነገር ንጋግዮ ጌጋ ኣሎ ብዙሕ ነገር ንጋግዮ ጌጋ ኣሎ ነዚ እውን ብዘይ ኣፍልጦ ይበሃል ኩሉ ግዜ ኣብዚ መድረክ ዝወፀ ሰብ ይነግረና እዩ ኩሉ ግዜ ይወሃበና እዩ ስለዚ ድማ ብዘይ ምስተውዓልና ጉድለት እንታይ ሒዝና ንቤትና ንምለስ ከም ዘለና ካይፈለጥና ንቤትና ንምለስ ኣለና ሓደ ቀዳማይ ነገር ክብሎ ዝደለኹ ወይ ከዓ መልእኽቲ ከመሓላልፈ ዝደለኹ ኣብዚ ቤተ ክርስቲያን ኣብዚ ውሽጢ ቤተ ክርስቲያን ዝተቐበ ቤተ መቅደስ ኣሎ ብዚ በጀካ ካህን ወይ ከዓ ካብ ዲያቆን ማዕርግ ዘለዎ ንላዕሊ ኩሉ ዝኣትወ ዘበለ ካልእ ሰብ ዘይኣትወ ኣሎ ኣብ ከባቢ ቤተ መቅደስ ድማኒ ኣብዚ ከባቢ ቤተ መቅደስ ድማ ንሕና ከም ምእመናን ክንበፅሖ ዘይግባአና ቦታ ኣለና ንሕና ከም ምእመናን ክንበፅሖ ዘይግባአና ቦታ ኣለና ኦሪት ዘፍጥረት ምዕራፍ 2 ካብ ፍቅሪ 1 ጀሚሩ ዘሎ ሃይለ ቃል እንተ ደኣ ተመልኪትና ኮይና እግዚኣብሔር ኣምላኽ ንኣዳም እንታይ ኢልዎ ትእዛዝ ይብዎ እንሆ ኣብዚ ገነት ካብ ዘሎ ኩሉ ነገር ንክትበልዕ እንታይ ይበካ ኣለኹ መሰል ይበካ ኣለኹ ካብታ ኣብ ማእኸል ገነት ዘላ ኦም ፍረ ካብኣ ግን ከይትበልዕ ዝብል ትእዛዝ ይብዎ ነይሩ ኣቦታት ሊቃውንቲ ነዚ መስጢር እዚ ክነግሩና እንከለዉ ወይ ከዓ ክመሳጥረዎ ከለዉ ክትርጉምዎ እንከለዉ እግዚኣብሔር ኣምላኽ ንኣዳም ስለ ዝበቐቐሉ ካብኣ ንኸይበልዕ ስለ ዝደለየ ዘይኮነ ወይ ከዓ እታ ፍረ ኦም ንባዕላ እታ ፍረ ኦም እታ ገረብ እንታይ ስለ ዝኾነት ርክስቲ ወይ ከዓ ናይ ሓጢኣት ስለ ዝኾነ ዘይኮነ ሓደ ቃል ነገር ክምህሮ ዝደለዩ ንሱ እንታይ እዩ እግዚኣብሔር ኣምላኽ ኣዛዚ ከም ምዃኑ ኣዳም እውን ተኣዛዚ ንምዃኑ ንኸፍልጥ እዩ ምክንያቱ ኦሪት ዘፍጥረት ምዕራፍ 1 ካብ ፍቅሪ 1 ጀሚሩ ዘሎ ሃይለ ቃል ስጋብታ ኣዳም ዝተፈጥረላ ምዕራፍ 1 ፍቅሪ 26 ዘላ ሃይለ ቃል ኩሎም ዞም 22 ፍጥረታት ዝተፈጥሩ ዝኾነ እንስሳ ይኹን ገረብ ይኹን ብዘይገድስ ኩሉ ፅቡቕን ሰናይን ምዃኑ ድማ እግዚኣብሔር እንታይ ገበረ እዩ ዝብል ረኣየ እግዚኣብሔር ኣምላኽ ዝፈጠሮ ርኩስ ነገር ኣሎ ድዩ ነዚ ንኽብልኦም ድማ ሃዋርያት ኣብ ኣመክንዮ ኣብ ቅዳሴ ኣመክንዮ ሃዋርያት ተባሂሉ ዝንገረልና ጸሎት እነሆ እግዚኣብሔር ኣምላኽ ዝፈጠሮ ኩሉ ንጹህን ቅዱስን ምዃኑ ንኣምን ዝብሉ ሃዋርያት ዝሃቡና ነቦና ሙሴ እግዚኣብሔር ኣምላኽ ንእስራኤላውያን ከውፅኦም እንከሎ ካብ ምድሪ ግብፂ ንሙሴ ናብ ከረን ሲናይ ከደይቦም ከሎ ንደቂ እስራኤል ናብዚ ኣምፃዮም ኢልዎ ካብቲ እግዚኣብሔር ኣምላኽ ዝግለፀሉ ቦታ እንታይ ግበሮም ክሳብ ክንዲ ዝኸውን ን40 ሜትር ዝኣክል እንታይ ግበሩ ርሕቁም ደው በሉ ኢልዎም ሙሴን ኣሮንን ግን ወይ ከዓ ደቂ ኣሮን ካህናት ግን ናብኡ እንታይ ክገብሩ ናብ ድንኳኑ ከኣቱ ናብቲ እግዚኣብሔር ኣምላኽ ዝግለፀሉ ቦታ ንከኣቱ እግዚኣብሔር ኣዚዝዎም እስራኤላውያን ካብ ምድሪ ግብፂ ክወፁ እንከለዉ ነቦና ሙሴ ንእስራኤላውያን ሓደ ነገር ኣዚዝዎ ነይሩ እግዚኣብሔር ኣምላኽ ንሱ ድማ እንታይ ኢሉ በጊዕ ወይ ከዓ
ዝኣኸለ ድዑል በጊዕ እንታይ ዝኾነ ነገር ጎደለ ዘይብሉ እንታይ ይግበሩ ኣብ ቤቱ ኩሉ ሰብ በጊዕ ይሕረድ ነቲ ዝተሓርደ በጊዕ ድማ ደሙ እንታይ ይግበሩ በቲ ደሙ ገብ ኣፍ ደገ ልዳቶም እንታይ ይግበሩ ምልክት ይግበሩሉ በዛ ለይቲ እቲኣ ድማ ንግብፃውያን መልኣከሞት መፅኡ ካርሞም እንከሎ ነቲ ምልክት ትርዩ ነቲ ቤት እስራኤላውያን እንታይ ክገብሩ እዩ ክሓልፎ እዩ ክሰግሮ እዩ እሞ ከምዚ ንክገብሩ ንእስራኤላውያን ኣዝዞም ዝብል ሃይለ ቃል ተዋሂብዎ ናብዚ ቤተ መቅደስ እዚ ናብዚ ቅዱስ ስፍራ እዚ ንኽኣቱ ሰብ ብቅንዕኑ ብቅድስኑ ብናቱ ዝተዋህቦ ብዝገብሮ ዘይኮነስ ብምንታይ ዝኣቱ ብቅቢ እዩ ዝኣቱ በቲ ቅዱስ ቅብኢ ብቅብኣ ሚሮን ተቐቢኡ ናብዚ ቤተ መቅደስ ኣቱን ናብዚ ከባቢ እዚ ድማ ይበፅሕን እዩ መቕዘፍቲ እግዚኣብሔር ኣምላኽ እንታይ ንኸይገብረና ምክንያቱ ነቲ ናይ ቅብኣት እቲ ኣብ ቦታ ዝበፅሕዎ ቅብኣት ስለ ዘይበፅሓናዮ ናብኡ ክንቀርብ ኣይግባአናን እዩ ሓደ እዚ ኩሉ ግዜ ኣብ ቤተ ክርስቲያን መፂና እንገብሮ ምንቅስቃሳትና ንፍርድን ንኹነኔን ንኸይኮነና ክንጥንቀቕ ይግባአና ካልኣይ ካባይ ጀሚርካ ሞባይልና ብዙሕ ግዜ ተኸፊተን ኢና ንኣቱ ብዚ ኣብ ቅዳሴ ይኹን ኣብ ትምህርቲ ይኹን ኣብ ኩሉ ዘሎ ኣብ ኣገልግሎት ብዙሕ ግዜ ድምፂ ሞባይል ንሰሚዕና ኣብ ኣፍ ደገ ቤተ ክርስቲያንና ግን ኣሎ ኣብቲ ኣብ ቤተ ክርስቲያን ክትኣቱ ከለካ ሞባይል እንታይ ገበሩ ዝብል ኣለዉ እዋ ንመን ዳ እሞ ተባሂሉ ንሱ ንመን ተባሂሉ ኢና ኸም ንኣቱ መቸም ከዚ ኩሉ ግዜ ንብሎ ኣብ ስራሕ ናይ ዓለማዊ ስራሕና ክንሰርሕ ከለና እንገብሮ እንጥንቀቆ ጥንቃቐ ፍሉይ ዝኾነ ጥንቃቐ እዩ ትንቢተ ኢሳይያስ ምዕራፍ 6 ካብ ፍቅሪ 1 ጀሚርና እንኮልና ነቢይ እግዚኣብሔር ኣምላኽ ኢሳይያስ እንሆ እግዚኣብሔር ኣምላኽ እዚ ህዝቢ እዚ ኩሉ ሓጥኡ ኩሉ ተበላሽዩ ናብቲ ክልእኮ ዝደለኹ ቦታ ዳ መን ክለኣኸኒ እዩ ኢሉ ክዛረብ እንከሎ ኢሳይያስ ድማ ኣነ ኣብቲ መንጎቲ ህዝቢ ኣብቲ ሓጢኣት ብሓጢኣት ተተኣሰብ ኣብቶም ሓጢኣት ዝገብሩ ብሓጢኣት ረኺሶም ዝበሃሉ ዘለዉ እስራኤላውያን ኣብ መንጎኦም ዝነብር ሰብ እየ ግና ነዚ ነገር እዚ እንተ ኣንፂካስ ክትልእኸኒ ትኽእል ኢኻ ዝብል መልእኽቲ ካብ እግዚኣብሔር ኣምላኽ ምስ ተዋህቦ መልእኽቲ ክለኣኽ ኢሉ ናብቲ ናይ እግዚኣብሔር ኣምላኽ ራእይ እግዚኣብሔር ኣምላኽ ክርኢ እንከሎ መጀመርታ ራእይ ዝረኣዩ እንተ ተመልኪትና ኮይንና እኖ መላእክቲ ብምልኦም ሱራፊኤልን ኪሩቤልን ኣብ ቅድሚ እግዚኣብሔር ኣምላኽ ኮይኖም ከገልግሉን ቅዱስ ቅዱስ እናበሉ ምስጋና እግዚኣብሔር ኣምላኽ ክህቡ ከለዉ ንርእዩ ነይሩ እነሆ እቶም መላእክቲ ድማ ንሽዱሽተ ክንፊ ነበሮም ይብል በቲ ክልተ ክንፎም የእጋሮም ይሽፍኑ በቲ ክልተ ክንፎም ገጾም ይሽፍኑ በቲ ክልተ ክንፎም ድማ እንታይ ይገብሩ እናበረሩ ሓደ ንሓደ እናተላገቡ ቅዱስ ቅዱስ እናበሉ ከመስግኑ ከለኹ ረኣኹ ይብሉ ኣባ ጆዜ ዘጋዝጫ ነዚ ኣምፂኡ እንታይ ኢሉ ካብቲ ነጎድጓዳዊ ሓዊ ዝኾነ ሓይሊ ካብቲ መለኮታዊ ዝኾነ ሓይሊ ክበረቑ እንከሎ ካብኡ ንኸይነዱ መላእክቲ እግዚኣብሔር ኣምላኽ ብኣኽናፎም ገይሮም እንታይ ይገብሩ ኢሉ ገጾም ይሽፍኑ እግዚኣብሔር ዝግለጸላ ድንኳን እኳ እዚኣ እግዚአብሔር አምላክ በብርሃኑ ዝግለጸላ እግዚአብሔር አምላክ በጸጉ ዝግለጸላ እግዚአብሔር አምላክ በሁለንተኖ ዝግለጸላ ቤት ሰላም ለኪ ቅዱስ ቤተ ክርስቲያን ማህደረ መለኮት ተባይላ ቅዳሴ እንሰማው ዝዝመረላ እግዚአብሔር አምላክ በመለኮታዊ ኃይሉ ዝግለጸላ ቤት ኳዚያ ኮመንተ ኮይና ዳኒ ዋይዳ ሀብትና ዓለማዊ ዓለም እንገብሮ ዘለና ነገራት ሄትና ንሪያ እስኪ ካሓተኩም ንኹላኩም ኣብዚያ በጀካተ ወላተም ብማኪና ንመጽ ናብ ዝኾነ ወይ ከዓ እንንቀሳቀስ አባስ ወይ ትሬን ክንስቀል ኮልና ብዘይ ቲኬት ነው እንደይብዲና ብዘይ ቲኬት እንደይብና ምክንያቱ 900 ቅርሺ ወይ ከዓኒ ዳሕን ሸህ ቅርሺ ንበሎ ንሸህ ቅርሺ ንኸይንቕፃዕ ክንብል ከይፈተና ወላ ንሓንቲ ጉዕዞ ትኹን ወላ ንሓንቲ ስቴሽን ትኹን ተና ንገብር ንኸይንቕፃዕ ክንብል ገንዘብ ከፊልና ንኣቱ ኣብዚ ዘሎ መቕፃዕቲ ደኣኒ ናበይ ዳ ተሰዊርና ኣብ ቅድሚ ዓይንና ናበይ ገፁ ዳ ኣኸደ
እግዚአብሔር ደኣ እሞ በናይ ዳኣ ክግለጽ እግዚአብሔር ዘተገሊጹ ብዚ ደኣ እሞ ከመይ ጌርና ኢና ዳብ ቅድሚ ጠጠው ክንብል ቅዱስ ዮሐንስ አፈወርቅ ኣብ ቅዳሴኡ እቲ ጠጠው ኢልኩምሉ ዘለኹም ስፍራ እንታይ ምዃኑ ኣስተውዕሉ እሞ ልቦናኹም ናበይ ይኸይድ ኣብ ሰማያት ግበሩ ኢሉ እኳ እዩ ግን ደሓን ካይና ውሓና ሕጂ እዚ ካልኣይ ተኣሽሙ እዩ ሳልሳይ በጃኹም እዞም ህፃናት ተምፅኡ ዘለኹም ቅዱስ ቁርባን ቅድሚ ሕጂ ከተቕርብዎም ኢልኩም ክትመፁ ከለኹም ብግቡእ ክዳውንቶም ድዩ ወይ ከዓ ኣዳሊኹም ኣምፅዎም ይበሃል ነይሩ ብዙሓት ቆልዑ ሪአ ነይረ ሎማ ኣንቲ ቁምጣ ስረ ንእሽተይ ሓፂር ናይ ድለይቲ ክዳን ተኸዲኖም መፅኦም ቅዱስ ቁርባን ወሲዶም ኣለዉ ሎማ ኣንቲ ናብ ቤት ትምህርቲ ከመይ ጌርና ንሰዶም ዲና ደቅና ኣብታ ናይ ኖሽክ ቤት ትምህርቲ ክንሰዶም ኮልና ደቅና ከመይ ጌርና ንሰዶም በጃኹም ቀሰይ ኢልኩም ምስ ህድእ ኢልና ኩላና ምስ ኣባት ነፍስና ወላ 15 ደቂቃ 10 ደቂቃ ትኩን ብቴሌፎን ደጉልና ቀሰይ ኢልና ህድእ ኢልና እስክንሕተቶም ነቶም ኣቦታት ቀሰይ ኢልና ህድእ ኢልና እንታይ ክንገብር ኣለና ኢልና ንሕተቶም እሞ እሶም ክነግሩና እዮም ሕጂ እውን ምስ ግዜ ከይድና ዘሎ ምክንያቱ ሰዓት ክንደይ ኮይኑ 11 ፈርቓን ኮይኑሎ ሕጂ 11 ፈርቓን ኮይኑሎ ካብ ዝገርመኒ ሓደ ነገር ኣሎ ንጎ ክትመፅእ ከለኻ እቶም ብማኪና ዝመፁ ሰባት ውሕዳት ካብ ማኪና ትሪብ ዝኣፍ ደገ ዝበዛሕና ቅዱስ ቁርባን እነቁርብ ቆልዑ ቅዱስ ቁርባን እነቁርብ ዝበዛሕና ብማኪና ኢና ንመፅእ ቅዳሴ ክወፅእ ግና ንመፅእ ኩላና ምእመናን ክመፁ ተባሂሉ ሰዓት ክንደይ ቅዳሴ ተኣትዩ ሰዓት ክንደይ ቅዳሴ ተወፅዩ ንዓና ንኩላና ንፈርሕ ኣለና ንሕና እውን ኣብ በቀሺ ፅጌ ዝበሃል ናብ በቀሺ ላይና ሓዎም መፅኦም ነይሮም ቅድሚ ሕጂ ቅድሚ 4-5 ዓመት ኸውን ናብዚ ዓዲ መፅኦምና ነይሮም ካብ ኣሜሪካ እዮም መፅኦም ሰሙን ከምዚ ኸማና ኣብ ደገ እዮም ዝነብሩ ማለት ካብ ኤርትራ ዘይኮኑስ ከምዚ ኸማና ኣብ ደገ ዝነብሩ ካብ ኣሜሪካ እዮም መፅኦም ቅዳሴና ሰዓት 9 ሕጂ ሎምስ 10 ገለን ኮይኑ ሽዑ 9 ገለ ኢና ኸማን ወፂና ነርና ከም ዝዝክሮ ዳርጋ ናብ 10 ገፁ ተቀራሪቡ እዞም ደቀይ መቕዘፍቲ ካይወርደኩም እዚ ደኣ ንመቕዘፍቲ የውርድ እምበር መስዋእቲ ኣይኮነን ኢሎምና ነይሮም ንሕና እውን እንዳፍራሕና እንዳተሰቀቕና ኣብዚኣ ነገልግል ኣለና ንመን ክንፅበ ንዓኹም ክንፅበ ወንጌል ዮሃንስ ሎማዓንቲ ንእሽተይ ጥራሕና ብዙሕ ዓይን ክንደ ሎማዓንቲ ንእሽተይ ግን ኣብዛ ናይ ሎማዓንቲ ወንጌል ዝተነግረትና ወይ ዝተምሃረትና ካብኣ ቁንጭል ኣቢልና ምዝ መዓልቲ ዝምልከትን ንሕና እውን ንእሽተይ ገለ ነገር ንነብስና ሒዝና ክንኣቱ ንምለስ ንገዛና ወይቤሎ ይሁዳ ለእግዚእነ ይሁዳ ካልእ ኣኮ ኣስቆሮታዊ ማእዝየ ትከስት ለነ ርእሰከ ኣኮ ለዓለም ይሁዳ እቲ ካልኣ ይሁዳ እቲ ኣስቆሮታዊ ይሁዳ ዘይኮነስ እቲ ሓደ ይሁዳ ንክርስቶስ መዓሲኻ ገዛእ ንዓለም ዘይኮነስ ንዓና ገዛእ ርእስኻ እንታይ ትገብረልና እትገልፀልና ዝብል ሃይለ ቃል ወንጌል ዮሃንስ ካብ ዝተነበበልና ሎማዓንቲ ማለት እዩ ምዕራፍ 14 ካብ ፍቅሪ 22 ዘሎ ሃይለ ቃል ምዕራፍ 14 ካብ ፍቅሪ 22 ዘሎ ጎይታይ እቲ ንርእስኻ ንዓለም ዘይኮነስ ንዓና እትገልፀሉ እንታይ እዩ ሃዋርያ ይሁዳ ከምዚ ኢሉ ክዛረብ እንከሎ እንታይ ንክብል ስለ ዝደለየ እዩ እንታይ ንኸምፅእ ስለ ዝደለየ እዩ እግዚኣብሔር ኣምላኽ ኣብ ልዕሊ ደቂ ሰባት ስዳ ብኸመይ እዩ ዝግለጽ ኣብ ደብረ ሲና ኣብ ደብረ ዘይትን ደቀ መዛሙርቱ ኣኪቡ እንከሎ ክርስቶስ ከምህሮም እንከሎ ብዛዕባ ምጽኣት ዓለም ክዛረቦም ከሎ ወንጌል ማቴዎስ ምዕራፍ 24 እንተዳ ተመልኪትና 25 ዘሎ ብምሉእ ብዛዕባ ምጽኣት ዓለም ካልኣይ ዳግማይ ምጽኣት ክዛረብ እንከሎ ሃዋርያት ሓደ ነገር ሓቲቶም ነይሮም ንሱ ድማ እዚ ትብሎ ዘለኻሲ መዓስ ክኸውን እቲ ንስኻ እትመፀሉ ግዜስ መዓስ እዩ ትእምርቱን ወይ ከዓ ተኣምራቱን ወይ ከዓ ብኸመይ ዝግለፀሉ መገዲ ሽዑስ እንታይ ምዃኑስ ክንገረና ኢሎም ሓቲቶም ነይሮም ኣብዚ ወንጌል ዮሃንስ ምዕራፍ 14 ካብ ፍቅሪ 1 ጀሚርና እንተዳሪእና ኮይንና ኸዓኒ
ክርስቶስ ንደቀ መዛሙርቱ ልብኹም ኣይሸበር ብኣምላኽ እመኑ ብኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ ማሕደር እንተዘይህግና ምነገርኩም ነይረ ሕጂ ግና ስፍራ ከዳልወልኩም እኸይድ ኣለኹ ኢሉ ምስ ተዛረቦም ሃዋርያ ቶማስ ኣብ ምዕራፍ ፍቅሪ 5 እንተደኣ ተመልኪትና እንታይ ኢልዎ ጎይታዬ ናበይ ከም እትኸይድ ኣይንፈልጥ ኢና ነቲ መገዲ ደኣ ከመይ ጌርና ኢና ንፈልጦ ክርስቶስ ድማ እንታይ ኢልዎ መገድን ሓቅን ህይወትን ኣነ እየ በዚ ኩሉ ትምህርቲ ምስ ተመልአ ምስ ከደ ሃዋርያ ቅዱስ ፊልጶስ እንታይ ኢልዎ እነሆ ጎይታ እዚ ኩሉ ተኣምራትን እዚ ኩሉ ትምህርትን ሰሚዕናን ርኢናን ኣለና እሞ ሕጅስ ይኣኽለና ንመን ኣርየና ነቦ ኣርየና ዝብል ሃይለ ቃል ኣምፂሉ ነይሩ ነቦ እንታይ ገለና ነቦ ኣርየና አንዱን ጎደሎ እምነት ክሳብ ክንዲ ግዜ ዝኣክል ምሳኹም እናሃለኹ ምሳኹም እናተመላለስኩም ኣነ ምዃነይ ዶ ኣይትፈልጡን ነቲ ንዓይ ዝረኣየ ንመን ረኣየ ነቦ ረኣየ ዝብል ሃይለ ቃል እዚ ኩሉ ትምህርቲ ምስ መፀ ሃዋርያው ቅዱስ ይሁዳ ድማ ካብቲ ፍልይ ዝበለ ሃብቲ ናቶም ከዓ እንታይ ዝብል ጎይታይ ንዓለም ዘይኮነስ ንዓና ንደቂ መዛሙርትኻ ከምቲ ሃዋርያ ቅዱስ ጴጥሮስ ዝበሎ ነቲ ኩሉ ነገር ገዲፍና ዝመፃናካስ እንታይ እዩ እንታይ ይዓስና ኢሉ ዝሓተተሉ ሃዋርያ ቅዱስ ይሁዳ ድማ ንዓና ነዚ ኩሉ ገዲፍና ዝተኸተልናካ ሃዋርያት እንታይ ንገብር ርእስኻ እትገልፀሉ መገድስ ብኸመይ እዩ ስራሕ እግዚኣብሔር ኣምላኽ ወይ ከዓ ናይ ክርስቶስ ኣካል ናይ ክርስቶስ ስራሕ ኣባና ዝግለፀሉ ብኸመይን መዓስን እዩ ብኸመይን መዓስን እዩ እስኪ ነብስና ንፈተሻ መጀመርታ ክንጅምርን ከለና መዝሙረ ዳዊት መርበብ 15 መዝሙር 15 ካብ ፍቅሪ 1 ኣንቢብና ነርና እንታይ ዝብል ንሱ ኦ ጎይታይ ኣብ ቤትካ ዝሓድር መን እዩ ኣብቲ ቅዱስ ከረንካ ዘፅልልሲ ከመይ ዝኣመሰለ ሰብ እዩ እንታይ ዝገበረ ሰብ እዩ ኢሉ ዘማራይ ልቢ ኣምላኽ ዳዊት ንእግዚኣብሔር ኣምላኽ ሓቲትዎ እግዚኣብሔር ኣምላኽ ድማ መንፈሱ መሊኡ እንታይ ገይርዎ ከመይ ዝኣመሰለ ሰብ ናብ ቤቱ ክኣቱ ከም ዝኽእል ኣብዛ ቤቱ ደው ክብል ከም ዝኽእል ከም ዘፅልል ገሊፅሉ ኮታ ነቲ ኩሉ ሓጢኣት ገዲፉ ብቅድስና ዝመላለስ ሰብ እንታይ ይገብር ኢሉ ኣብ ቤቱ የፅልል እቲ ከምዚ ዓይነት ዝገብር ሰብ ንዘለኣለም እንታይ ይከውን ኢሉ ኣይናወፅን እዩ እቲ ብቅድስና ዝመላለስ ንዘለኣለም እንታይ ኣይከውን እዩ ኣይናወፅን እዩ እቲ ብክብሪ እግዚኣብሔር ኣምላኽ ኣብ ቤቱ ደው ዝብል ንዘለኣለም እንታይ ኣይከውን እዩ ኣይናወፅን እዩ እቲ ሽግር ኮስ እዩ ኣብዚ እዋን ሰዓት እዚ ሓደ ነገር ዝረአየ ዝዓንቶ ክንዛረበሉ ዝፀናሕና ኣብዚ ደገ ዝርብሸና ኣሎ ኣብዚ ደገ ዝርብሸና ነገር ኣሎ ኣብዚ ዓለም እንነብረሉ ዘለና ማለት እዩ ንሱ እንታይ እዩ ሕጂ ንኣብነት ነዚ ናይ ህፃናት እንተዳሪእና ኮይና ናይ ህፃናት ብዘይግቡእ ቅዱስ ቁርባን ናብ ቅዱስ ቁርባን ክነምፆም ከለና ከምቲ ዝግብኦም ተዘየምፂናዮም ኣብ ክዳኖም ይኹን ኣካይዶም ይኹን ብምሉእ ነገር ወይ እውን መዓስን ቆርቦ ከም ዘለዎም ካይፈለጥና ወይ ካይተረዳእና እንምፀሉ ዘለና ምክንያት ኣብ ደገ ዘሎ ናይ ፀላኢ መንፈስ ስለዝርብሸና እዩ እንታይ ዝብል እዩ ቆልዓኻ ምእዛዝ እንተኣቢካ ካብ ኣምላክ ክርሕቕን ተጀሚሩ ካባኻ ክርሕቕን ተጀሚሩ እንዳሃገብረካይ ምእዛዝ ከኣቢካይ ዝኾነ ነገር ተልካዮ ድማ ባርነባር ንዝበሃሉ ናይ ነርወይ ታገብርዎም ክወስድዎ እዮም ዝብል ኣብ ህልናና ኣብ ልቦናና ስለዝተሰረተ እንታይ ኮይና ኣለና ነቶም ቆልዑ ካይፈተና ብዘይግባእ መገዲ ናብ ቅዱስ ቁርባን ነብፅሖም ኣለና ቅድሚ 4 ዓመት 5 ዓመት ቅድሚ 6 ዓመት እኮ ልክዕ ከምዚ ናይዚ ዕድመ እዚ ዘለው ቆልዑ ካብዚኦም ዝበዝሑን ቅዱስ ቁርባን ንቆርቡ እኳ ነይሮም ኣብዚ ቤተክርስትያን ደቂ 10 ዓመት ኮይኖም እዚኦም ወይ ቃ ደቂ 7-8 ዓመት ተላ ኮይኖም እቶም ጓል ደቂ ክንደይ ኣለዉ ሕጂ 13 14 15 ኣለዉ ኣበለዉ ሰም ሕጂ ምሳና ኣለዉ ኣብ ቤት እግዚኣብሔር እሞ ነጊደፎ ኣብ ቤትና ኣለዉ ዶ ምሳና ብስጋ ኣለዉ ብመንፈስ ግን ኣለዉ ዶ ምሳና መግብና ይበልዑ ኣለዉ ዘረባና ዕላልና ፍቅርና ግን ካባና ይወስድ ኣለዉ ዶም ይምገብ ኣለዉ ዶም ይምገብ ኣለዉ የለውን
ካብ ሓደ ህፃን ካብ ምስ ወለዱ ናብ ወለዱ ዝናፍቀሉ ናብ ቤት ትምህርቲ ዝጎየሉ ግዜ በፂሕና ኣለና እንታይ ስለ ዝኾነ እዚ ገና ስራሕ እግዚአብሔር አምላክ እንታይ ስለ ዘይገበረ እዩ ኣባና ስለ ዘይሰርሐ እዩ ጸጋ እግዚአብሔር አምላክ ጸጋ ጎይታናን መድኃኒናን ኢየሱስ ክርስቶስ ኣብ ልዕልና ካይሰርሐ ኣብ ህፃናት ክሰርሕ ኣይክእልን እዩ ኣብቶም ወለድ ካይሰርሐ ኣብ ምንታይ ኣብ ህፃናት ክሰርሕ ኣይክእልን እዩ ቅዱስ ቤተ ክርስቲያንና ቆልዓ ህፃን እተጠመቆሉ ሓደ ምክንያት ቀዳማይ ምክንያት ክነግረኩም ቆልዓ ህፃን ክጥመቆ እንከሎ ብመን ሓላፍነት ወይ ከዓ ብናይ መን እምነት ይጥመቅ ኣሎ ብናይ እምነት ብናይ ስድሩ እምነት ቅዱስ ቤተ ክርስቲያን ነዚ ህፃን እዚ ጥምቀት ክርስትና ትህበላ ቅዱስ ቁርባን ቋቋም ይኸውን ዝግቦ እኔ ኣቦዩ እኔ ትዳ ንባዕላ ቅዱስ ቁርባን ቆሪባ ንደቃ እተቆርብ እኔ ኣቦዩ ስጋ እንደምናይ ክርስቶስ ወሲዱ ንደቁ ከቆርብ ኢሉ ዝመፅእ ስለዚ እዚ እንገብሮ ዘለና ናይ ህፃናት ቅዱስ ቁርባን ናይ ክርስቶስ ጸጋ ምግላጽ ዘይኮነሲ ንዓናን ንደቅናን ናብ ፍርዲ ዘብፅሕ ንዓናን ንደቅናን ኣክንዲ ንቅድስና ንመፍረዲ ዝኸውን ንዓናን ንደቅናን ኣክንዲ ንበረኸትን ንጸጋን ንመርገን ዝኾነና ስራሕ ንሰርሕ ኣለና እዚ ኸነ ዓንተወይ ዝበልናዮ ራእየ ዮሃንስ ምዕራፍ 2 ካብ ፍቅሪ 18 ዘንበብና ሃይለ ቃል ፍቅርኻን ኣገልግሎትካን ስራሕኻን ኩሉ ነገር እዚ ካብቲ ቀዳማይ እናበለፀ ከም ዝኸይድ ዘሎ ሲርኢ ኣለኹ ኢሉ ክርስቶስ ንመን እዩ እዚ መልእክቲ ዝተላኸሉ ንሓደ ሊቀ ጳጳስ እዩ ናይ ቲያጥሮን ትበሃል ቤተ ክርስቲያን ወይ ከዓ ክልል ናይ ኤስያ ዝነበረት መርሓ ዝነበረ ወይ ከዓ ነተማኡ ዘለዉ ንሱ እውን ኣብ ትሕቲኡ ዘሎ ብሙሉም ኣገልገልቲ ዝበሃሉ ንኦም ዝተላኸ መልእኽቲ እዩ ግና ኢሉ እዚ ኩሉ እኳ እናገበርካ ዝፈርደልካ ወይ ከዓ ብኡ እትቕፅዓሉ ምክንያት ግን ረኺበልካ ኣለኹ ኢሉ ንሕና እውን ከም ኣገልገልቲ መጠን ኣብዚ ክንመፅእ ከለና ንቕፅዓሉ ምክንያት ኣሎ ንኸይንቕፅዕ እውን ነብስና ንሰግእ ኣለና ሕጂ እውን ንነግር ኣለና ጸጋ እግዚአብሔር አምላክ ከም ሐዋርያ ይሁዳ ዝብለና ዘሎ እነሆ እንታይ ንገብር ንዓለም ዘይኮነስ ንዓና ነቶም እንስዕበካ ዘለና ርእስኻ እትገልጸልናስ እንታይ እዩ ርእስኡ ንክርስቶስ ገዛ ነብሱ ገዛ ጸጉኡ ዝገልጸልና መገዲ ብቅድስና ብንጽህናን ኣብ ቤት እግዚአብሔር አምላክ ምምልላስ እዩ ከም ክርስቶሳውያን መጠን እቲ ቀዳማይ ነገር መሰረታዊ ዝኾነ ብቅድስና ኣብ ቤቱ ንኽነብር እዩ ብሕትውና ኣይኮነን ምዕፃው ኣይኮነን ምንኩስና ናብ ገዳም ምኻድ ኣይኮነን ኣብ ቤቱ ኣብዛ ቅድስቲ ከረኑ ብቅድስና ስሙና ፀዋዕና እንተዳ ተመላሊስና ሽዑ ክርስቶሳውያና ተገሊጹሎ ማለት እዩ እግዚአብሔር አምላክ ወይ እግዚአብሔር መንፈስ ቅዱስ ዝከፋፈል አካል ሃሊዎ ኣብ ውሽጥና ተኸፊሉ ዝኣቱ ወይ እግዚአብሔር አምላክ ብኽፋል ኣብዚ ተመቂሉ ኣብዚ ደው ዝብለሉ ምክንያት የብሉን እግዚአብሔር አምላክ ኣብ ኩሉ ኣሎ ህልው እዩ እግዚአብሔር ዘይብሉ ቦታ ሰዓትን ግዜን ፍጹም የለን ሰዓትን ግዜን ቦታን እንታይ አይገብሮን እዩ ኣይውስኖን እዩ ቅዱስ ዮሐንስ አፈወርቅ ኣብ ኦሪት ዘፍጥረት ምዕራፍ 1 ጀሚሩ ዘሎ ክትርጉመን ኮለስ እንታይ ዝብል ሃይለ ቃልና ተጠቀመ መጽዩ የሕዋተየ ይብል ነዚ ቃል እዚ ነዚ መጽሓፍ እዚ ከነንብብ ኮለና ኢሉ ሓደ ነገር ከነስተውዕሎ ዝግባአና ነገር ኣሎ ይብል ሓደ ነገር ከነስተውዕሎ ዝግባአና ነገር ኣሎ እዚ መጽሓፍ እዚ ክጽሓፍ እንከሎ ክጽሓፈልና ኮሎ እንታይ እዩ ንደቂ ሰባት ብዝርዳእ ገይሩ እንታይ ኮይኑ ተጻሒፍሎ ንሕና ከነንብቦን ክንትርጉሞን ኮለና ግን ንኣምላኽ ብዝግባእ ገይሩና ጣን ገብሮ ይግባአና ክንትርጉሞ ይግባአና ንኣምላኽ ብዝግባእ መገዲ ክንርድኦ ይግባአና ስለዚ በዚ ነገር እዚ ኣጽኒዕኹም ጸሎት ክትገብሩን በዚ ነገር እዚ ድማ ክትብርቱዑን ይልምነኩም ኣለኹ ይብል ቅዱስ ዮሐንስ አፈወርቅ
ጸጋ እግዚአብሔር እምበኣር ከም ሐዋርያ ቅዱስ ይሁዳ ዝበሎ ጸጋ እግዚአብሔር አምላኽ ዝግለጸሉ መገዲ እንታይ እዩ? ንምንታይ ስርዓትን ሕግን ንምንታይ ኣድልዩ? ሕግን ስርዓት ንምንታይ ተደልዩ? ከምዚ ኣብ ገለ ኣብዚ ናይ ዓለማዊ መቸም ንሪኦ ከለና ዝኾነ ነገር ሕጊ ተሪር ነገር ኣብ ገለ ዓለም ክረአ እንከሎ ገለ ከም ፍኹስ ዝበለ ወይ ከዓ ከም ዝኾነ ክረአ እንከሎ ናይ ክርስቶ ዲክታቶር ናይ ክርስቶ ዲሞክራቲክ ናይ ክርስቶ ሊበራል ከምዚ እናተባሃለ ዝፈላለ ነገር ኣሎ። እዚ ነገር ዝተገብረሉ ኩሉ በቲ ሃሉ ብዘየገድስ ናይ ፖለቲካ መገዲ ስለ ዝኾነ እቲ ናይ ፖለቲካ ናይ ዓለም ናይ ስጋዊ ነገር ብኸመይ ረቢሖም ብኸመይ ካ ትሕቲኦም ዘሎ የርብሑ እዩ ስራሕ ናይ ዓለም ኩሉ ግዜ። ናይ እግዚኣብሔር ኣምላኽ ግን ከምኡ ኣይኮነን። ናይ እግዚኣብሔር ኣምላኽ ስርዓትን ሕግን ግን ከምኡ ኣይኮነን። እቲ ሕግን ስርዓትን ካብቲ ዝነኣሸ ንላዕሊ እንዳዓበየ እንታይ ትገብር እዩ? ቀዳማይ ዝህቦ ንመን እዩ? ልዕሊ ስጋ እንደምን ናይ ክርስቶስ ኣሎ ድዩ? ልዕሊ ስጋ እንደምን ናይ ክርስቶስ ኣሎ ድዩ? ዝኾነ ነገር መቸም ኣብ ቅዱስ ቤተ ክርስቲያንና ከም እንመልከቶ ከም ቅዱስ ኤፍሬም ሴራዊ ገይሩ ኣብ ልዕሊ ቅድስቲ ድንግል ማርያም ብዛዕባ ቅድስቲ ድንግል ማርያም ዝተዛረበ ይኹን ብዛዕባ ቅድስቲ ድንግል ማርያም ዝመሃረ ኣቦ የለን። ብዛዕባ ቅድስቲ ድንግል ማርያም ካብቶም ኣዝዮም ልቦም ፈሊሑ ስጋ ውሽጦም ገንፊሉ ምቁፅፃር ክሳብ ዝስእንዎ ፀጋ ተመሊኦም ብዛዕባ ቅድስቲ ድንግል ማርያም ከም በዓል ቅዱስ ኤፍሬም ዝተዛረበ የለን። ንሕና ድማ ኣብ ልዕሊ ቅድስቲ ድንግል ማርያም ፍፁም ዝኾነ ፍቅራዊ ኣደ ኣምላኻዊት ዝኾነት ፍቅሪ ኣለና። ድንግል ማርያም ክሳብ ክኒ ዝነፍቀራ እምበር ልዕሊ ስጋ እንደምናይ ክርስቶስ ድያ? ልዕሊዮ ዘይኮንስ ማዕረ ስጋ እንደምናይ ክርስቶስ ጌርና እንታይ ንገብራ ኢና? ኣይንሪአን ኢና። ስለዚ ሕግን ስርዓትን ቤተ ክርስቲያንና ስጋ እንደምንቲ ዝበለፀን ዝዓበየ ስጋ እንደምትረኣ ኮይኑ ኣብ መጀመርታ ቅዱስ ቁርባን ክወርድ እንከሎ ንመን ውሃብ? ንመን ውሃብ? ናይ ሓቂ ዝገርም ነገር እዩ። ኣብ ናይ ዓለም ተራእየና ከምዚ ዝበልኩም እቲ ዝኸበረ ነገር ወይ ዝዓለ ነገር በቶም ሓለፍቲ ትጅምር ኣይኮነን። ኣብዚ ግን ብምንታይ ይጅምር ኣላ ቅዱስ ቤተ ክርስቲያን? ብህፃናት። ሃብቲ እግዚኣብሔር ኣምላክ ካበይ ይጅምር? ካብ ታሕቲ እናጀመረ ላዕሊ እዩ ዝኸይድ። ናይ ዓለም ካብ ላዕሊ ንታሕቲ ክኸይድ ከሎ እግዚኣብሔር ኣምላክ ግን ካብ ታሕቲ ናበይ ንላዕሊ ሓፍ ዘብል። እንሆ ነዚ ስለ ዝኾነ እዩ ጎይታና ንመድሓኒናን ኢየሱስ ክርስቶስ ዘዚ ሕቶ ምስተሓተተ ኢየሱስ ድማ ከምዚ ኢሉ መለሰሉ ይብል እቲ ዘፍቅረኒ ቃለይ ክህሉ እዩ ኣቦይ ከዓ ከፍቅረ እዩ ናብኡ መፂና ድማ ኣብኡ ማሓደር ክንገብር ኢና። ክርስቶስ ጎይታ እቲ ንዓለም ዘይኮነስ ንዓና ንደቂ መዛሙርትካ ወይ ከዓ ንዓና እንኣምን ንዓኻ እንኣምን ርእስኻ ትገልፀሉስ እንታይ እዩ ተባሂሉ ዝተሓተተ ሕቶ እቲ ንዓይ ዘፍቅረኒ እንታይ ክገብር እዩ? ሕገይ ክኽተል እዩ። እቲ ንዓይ ዘፍቅረኒ ስርዓተይ ክኽተል እዩ። እቲ ንዓይ ዘፍቅረኒ ንቓላተይ ክሰምዕ እዩ። ኣቦ ድማ እንታይ ክገብሮ እዩ? ከፍቅረ እዩ። ኣነን ኣቦን ድማ መፂና ኣብ ውሽጡ እንታይ ክንገብር ኢና? ማሕደር ክንሰርሕ ኢና። ማሕደር ናይ እግዚኣብሔር ኣምላክ ቅድሚ ኣብ ህፃናት ምሕዳርና ኣብ ውሽጢ ልብና ኣብቶም ስድራ ቅድም ክንሃንፅ ኣብቶም ስድራ ናይ ውሽጥና ቅድም ማሕደር እግዚኣብሔር ኣምላክ ክንፈጥር ቅድስት ቤተ ክርስቲያንና ትፅዋዕ ኣላ። እግዚኣብሔር ኣምላክ ነዚ ዝኸውን ዓይነ ልቦናና ክህበና እናተሰየና ይፈቃድ ይኹነና። ዝተማርናን ነግረናን ኣብ ልቦናና ሓዲርና ድማ መፍረዲ ዘይኮነስ ነታ ዘለኣለም መፅውት መንግስት መውረስን ኮነና እግዚአብሔር ኣምላኽ ሰናይ ፈቃድ ይኹነና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። የተዘመረ የተቀደሰ እግዚአብሔር ስምዐዮ ነፍሳተ ኩሎም ክርስቶስ መስማዕተ ሰማዕታ ኤርትራ ይምሃር ነቲ ዓመተ ርግዘረተሪ ማለት ዓመተ ማርያም ዝተወልዑ ዘልዮም ክርስቶስ ኩሎም ሰማዕታ እግዚአብሔር አቡነ ዘበሰማያት
ስንክሳር በገዛኹም